መምሕር እዩ ኣብ 10ይ ክፍሊ ኩሉ ነገሩ ፅፉፍ ኣብቲ ክፍሊ ዘምፅኦ ገይሩ ድማ እዩ ዝኸይድ ኣብ ክፍሉ ብጌጋ ሓማዚዝ ክትብል ኣይፈቀድን እዩ ብሒሩ ክሳብ ዝወፅእ ፈፂሙ ንፎት ዝመሓላ ድምፂ ካብ ቤት ምሕረት ጉዳይ ወፃኢ ይስምዖን እዩ ዝተሓረረም ኮይኑ ይኮኑ እንታይ ደኣ ከመይ ገይሩ ከም ዝሕዞም ኣፀቢቑ ስለ ዝፈልጥ እምበር ሓንሳብ እውን ከፍርሕ መዓት እዩ ተባሂሉ ስለ ዝተኣመነሉ ወሪኡ ኣብ ኩሉ ተምሃረ ስለ ዝበፅሕ ኣብታ ቤት ምሕርቲ ካብ ዝመፅእ 4 ዓመት ከምኣ እዩ ዋላ እቲ ኣነ ዝበለ ረባሺ ተምሃራይ ንሱ ኣብ ዝምሕረሉ ክፍለ ግዜ ክዛረብ ዘይሕሰብ እዩ ቀሳነት ኣርፊዳ ማዓፆ ናይ ክፍላ ክሓኩሐት ንሱ ምዃኑ ዘንጊዐ እምበር ክትኩሕኮ ዘይሕሰብ እዩ እምበር ከንሱ ኣቐዲሙ እንትኣትዩ ብድሕሪኡ ዝኾነ ተምሃራይ ክኣቱ ስለ ዘይሕሰብ ካብ ኩሉ ከዓ ተገዲሱ ስለ ዝምሕር እንዳምሓሩ ዝኮኑ ዝርብሹ ኣይፈቱን እዩ እንዳሰምዐ ምምሓሩ ዳኣ ፀለም ደጊሙ ምስ ተኳሕኳሕ ግዳ በዓሉ ከይዱ ምስ ከፈቶም ቀሳነት በስም ባደ ሸበርበር ኣትይዋ ብዘይ ልባ ቦርስኣ ደርብያ ብክልተ ኢዳ ኣፋ ሓቲማ ከምታ ሰንበደታ ደሪኣ ዳኣ ተረፈት ዘረባ ከይብዝሐ ግና እተወይ ኢልዋ ማዓፆ ብክፍቱ ኣብ ቅድሚ ሰሌዳ ደው ምባል መግለፂ ይቐፀልም ተምሃሮ ግና ድሮ ኣቓልብኦም ተሰሪቑ ስለ ዝነበረ ሰሰሪቖም ናብ ማዓፆ ገፆም የቋምቱ ነበሮም ነብሲ ኣረጋጊኣ ምስ ኣትወት መማሓርታ ብውሽጦም ከውሮሞም ጀመሮም መምሕር ወይ ርእሰ መምሕር እዮም ተፀቢዮም ነይሮም እምበር ተምሃራይ ኣብ ሓንገሎም ስለዘይፅንሐ እሞ ከዓ ምስ ተጠባይኩ ሓጠሎም ስለዘይከኣለ እንታይ ሓሲቡ ብዝብል ኣብ ነፍሲ ወከፎም ተመለሱ ዝብል ትእዛዝ በፂሑ ስለ ዝነበረ ዝኣዘምዘሙ ክትምለስ ተፀበይቶ ቀሳነቱን ብስክፍታ ርእሳ ኣድና ኣብ ኮፍ መበሊኣ ጥቓ መሓዝ ኣኺዳ ኮፍ ድሕረ ምባል ድምፂ ከይተወፅእ እንዳተሰከፈት ብጥንቃቐም ጥራዛን መፅሓፋን ኣውፅአት ልክ ከምዚ ኣጋጣሚ ካለ ግዜ ምስ ኣጋጠሙ ተምሃሮ እንታይ እዚ ጉዳይ እንዳበሉ ምእዝምዛም ተተሓዝዎም ኣብ ዕረፍቲ መሓዝኣ ኣጥቕሱን እንታይ ደኺ ጌርክሉ ነዚ ናይ እንግሊሽ መምሕርና ንዓና ብሓንቲ ቃል እንዳመለሰና ሰኣባ ክበፂሕ ምስ በለታ ኣነ ሞ እንታይ ፈሊጠ ኢልክኒ ኺ መሓዛይ ምናልባት ምስ መላእኽቲ ክማኸር ይሓድር ይኸውን እምበር በለት ብዙሕ ከይተገደሰት መሓዝኣ ግና ኮነ ኢላ ተስተፍሕለሉ ስለ ዝቕኒት ስምዕኒ እንዶ ቅሱ መሓዘይ ኣስተፍሒልክሉ ዶ ኣለኺ ካብ ክፍሊ ምልእቲ ዝያዳ ካልእ ሰብ ንኣኺ ኣብዚሒ ከም ዝፅምት ምስ በለተም ቀሳነት ብዘይ ልባ ካብቲ ኮፍ ዝበለትሉ ሓፍ ኢላ ኮፍ ድሕረ ምባል ንኣይ ዳ እንታይ ይርእለይ ክጥምተን ብጀካ ምድንጋይ ንሱ ኸማን ሓደ ክልተ መዓልቲ እምበር ትፈልጠን ደኺ ኣብ ክፍሊ ኸውን ዘይዛረብ ምስ በለት መሓዝኣ ትቕብል ኣቢል እንደ እምበር ገለስ ኣላታ እንዳበለት በለት ሽዓ መዓልቲ ምሸት ቀሳነት ኣብ ዓራታ ኮይና ኣብ ክንዲ ትድቀስ ብዛዕባ መሓዝኣ ዝበለታ ትሓስብ ነበረት ንኣይ ደኣ እንታይ ርእለይ ክጥምተኒ ከይተረዳእኒ ይዛረብ ዲ ይርብሽ ኣገርግር ዋላስ እንታይ ኣትዝክሖም ፅባሕ ንግሆ ይሰጎኒ ተሰጊኸ ደኣ ኣቦይ ከጥፍኣኒ ወራ ሓቃ እንተ ኮይና መሓዘይ ፅባሕ ከስተፍሕለለይ እንዳበለት በይና ኣብኣ ምስ በለት ከይተረዳእም ኣቲ ቆልኣ ፅባሕ ንግሆ ትምሕርቶ ዶ ኣይኮንክን እንታይ ትገብር ለኸ ዘይደቀስ ምስ በለት ኣዲኣ ዘረባ ከይብዝሐት ልቺ ናይ ኮመዲኖኣ ኣጥፊኣ ተኣምፂትካ ክደቀስ ኣብ ትሕቲ ኮቦርትኣ ተሸጎጠት ንፅባሒቱ ግድን ከስተፍሕለሉ ኣለኒ ስለ ዝበለት ኣብ ክንዲ ናብ ትምህርታ ተተድሕብ ሙሉእ ኣቓልብኣ ናብ ዓይኑ መጥማት ገበረት ከምታ መሓዝኣ ዝበለታ ክጥምታ ፊት ንፊት ተጋጭሙ ከምዚ ናይ ምስንባደ ክልቲኦም ብቐልጦፍ መኣዝኖም ቀየሩ እዚ ናይ ኣጋጣሚ ክኾነሎ ብምባል ደጊማ ኣፀቢቓ እንዳጥመተቶ ኮላ ክምሕር ፀኒሑ ናብኣ ገፁ ሕጁን ቁልሕ ምስ በለ ልባና ጢራ ክትወፅእ ክሳብ ትደሊ ብስንባደ ድንበለት ንሱን ከምኡ ብቐልጦፍ ኣንፈቱ ጠወየ ብውሕዱ 4-5 ጊዜ ፊት ንፊት ተራኺቦም ኾኖም
أتمحازي حق هند خدا أنت حاسي ودا قالوا إنجليش ممحنا دقاقي مستمتن مس بلد عرفت مس وصام محاز أتقبل أبيله إلا عندي قصو شكر شحن ميتين جيزي نستمتكي قال نحنا زين فلت وزبدل كي نقر قالوا دي مس بلد أين عندك أمثت أتمحازي أنا لا أريدون أنت يكبدلو دا أبي خمس رخفكم أبزاك الله استرحي مساخن زرخو مس بلد أما أنت دا كنبينا مس بلد أتمحازي أنس كفرحان معاتي كم زخلت جزي دونجي متي مشالهم سأبسيبو دا أما بلسالسي كسوغن دل هيكون مشالو دقا من دو كنرأينا ندابلا يتمتن كهلو مس بلتا نو يكامو كو أي مثلا محازي فولي حالتي زاري إكزل أزم مالتك فتيكي دا أخا يكون مس بلتا بسم بارك يتردى سلسة جزي بسم أم اندابلت اندام أتمت كلام عرفت جزي أخيلو زبل دول سلسة سمعم زربا كيوسخا نابك فلان أمرحم نمشتا حجون كدك سايك آلتن يحايش انت بالكا الزقادة نايم انتي فتوتي محازي تزارد اندابلت أعلى بتات بزحون تمرامرات يا قداز كون لقرت ابكتب بس لزيك آلت كتقلابت أقا وقحتا دك أسلزو سدام قالت إفا كتبرابر سلزيك آلت دونجم أو أفدق كلاسة أدعا كتسأتا نبت كرسن مخادع اندارقمت دبخ بلد حمق نقرون آمالتشوني إنجليش ممحر أربعاتم آلتات أبك أدامي تكفل جزيلهم أنت أبكال إتدوك أتو ولاس كوكوحكوحا اندابلت تماتت يسو قندو خون ولاس دقا صنحيبلني يأتون اندابلت دونجا كنساك تألبت بدونجا وسيخاتلو زلاب على إلام إيدا حاف أبيلا كتكوحكوحا بالقنم ما أصل استخفت بزي لبنت إيران ندهري تملست كم زازير أخي صنحي الكأتو ينبال نبتنا يرأس مهر بيت صحفت قد سؤابلم سنبادن أقر موتن تحاويس كم تاستو حالتا جيرا كوف أبزبلت اللو بحشوكتا انت كم زقات وانا محاز أمس نقرتا بحاكي كتب الكي تردأ نتيت سأتن حدأتن أسيلوز نبر كفلي ربشتهم أتمحازي إيوا كسبلي دحان بقى أب أرفتي يكون الليلة سكت بالمرات سأد محازي أزي أسكل اللات ورانتا خيجير كله أكندي ولد خامسين بيدما أنصار شفت أو إي كان شلو قال كم تزري زجبركي أتوي أمو خاب تدقاقامي محازي بلوتي فتي كله دحارك أزارك بكم تمتك تفلت أدو بفلا ديفيزا كتقبر خلقي يا أخي تمحارت حيز كل ما خان كتفلت بر نسخن نبسخن ما نقول عصر تشدش عمتي اللي يقمتك نسخن بلوتي فتي كله مسبلتهم حتى محازي فتوات مخون أين الكي مسبلت عاد أصلا حافتي فالتين دخنتي أب كل يزم محر حاوي حانتو قال أفكير الكس زخون زنبرو بقالي يسفلت بزعب تزاريبو زي تسقب ورا قال كود مزدل ويز انكف شما يزصبو أركي نأي كمان بشما كي تصبو أني يفرح نيرم عدن تاي تسقم كام زبلو أباي حاو فقري تفلدها أفكيرة فتوى تفلدها فتي قبل حدا جيزي تخخ أبيلنا نيمو أزخ من الوقت كم خاكون إلي نسبلتم محازي زي تبلي بالكن أنا بلنتايد أسأل أخي لم تتحيزن ناب كفل أبلم قصانت حيزني فتنا وراءتكم شمن داس أو أخي عدلي مسبلتنا إنجليش ممحر أبكرني تزلو قديفو نتام أخلو كفتل تمحاريت مصو وكلاتهم بوشت كما يزا نقر أن دابلو قد يبسل وانبروم كم تاستبحالتها تقابلاشم أنداز أو أتسن كلهم عدلا أنت ودأتكم فيلو فتن أغن أب إيدا كترف أي تعزبتن يبيوم جناسي ناتي فتنايل مس بلد نابتناتي استأكبت الراوستوم دنيوز الرمز نبر ممحر عينو كابتي حيزوز نبرت راس كاين لقلة كاين مالت مس بلم فتناي أمون جوزي فيلوتات أيتس أنحن مس بلدتو
ናበይ ደኣ ከይዱ ኢሉ እንዳሓሰበ ከሎ ሓደ ነገር ዝተዘከረ እዩ ዝመስል። ናብቲ ናይ እንግሊሽ መፅሓፍ ኢዱ ሰዲዱ ምስ ፈተሸ ቀሳናት 8 ካብ 10 ዘምፅኣትሉ ፊሉኣ ምስ ተኣዘበት ኣግርሞታ ሰማይ በፂሑ ናብ ኮፍ መበልዒ ኣምርሐት። በቃም ካብታ መሓዝኣ ፈቲኪ ደኣ ከይከውን ዝበለትላ መዓልቲ ጀሚራ እንታይ ስለ ዝኾነ ብሓርያት ጠባይ ኣበይ በፂሕ ዝቀየር ኣብ ዝብል ብርቱዕ ምርምር ተፀምደት። ብዙሕ ነገሩን ክተሰላስል ፈተነት እሞ ኣብ መወዳእታ ዝበፅሐቶ ነገር እንተሎ ከምቲ መሓዝኣ ዝበለታ ፈቲኑ ኣሎ ናብ ዝብል እዩ። ግና ከመይ ገይሩ መምህር ንተምሃራይ ከፍቅር ይኽእል ዝብል ሕቶ ግና ከሮ ኣቢሉ ሒዝዋ ነበረ። ሓደ ግዜ ቀዳም ምድሪ ኣብ ገዛውታ ምስ መምህር ፊት ንፊት ተራኸቡ። ሰላም ኢልዋስ ኢሉ ሓለፈ እሞ ነድሕሪት ጥውይ ምስ በለ ግና ንሳን ተጣያ ስለ ዝፅንሐት ዓይኒ ንዓይኒ ምስ ተጋጭ ናብ መንገዶም ጠመቱ። እንተኾነ ንሱስ ኢሉ ክቕፅል ኣይመረፀን። ቅሳነት ንእስካ ሓንሳብ ምስ በላም ለባ ከይተፈለጣ ሓንደበት ብርቱዕ ድምፂ ክተስምዕ ጀመረት። ሕርመት ልባ ልዕሊ ንቡር ምሕራም ተተሓዞ ይኣገራውን ከስጉማ ይተርአየን። ቅሳነት ንእባ እንታይ ደኣ ኮንኩ ምስ በላም ብዝተቋረፀ ድምፂ ሓረይ በለት። ይኹን እምበር እንተርፎ ከም ዝኣሶ ዝሓዘ ወይ ኣብ ቁሪ ዝሓደረት ክተንፈጥፍጥ እምበር ወይ ከነቕ ዘረባ ከየብዝሐ ናብ ጥቓ ብምቕራብ ርኢ ከለኺ ቅሳነት ቀፃሊ ከም ዝጥምተኪ ወይ ንእሽተይ ሓለፋታት ከም ዝገብረልኪ መቼም ኣስተፊልክልለኺ ብካልእ ከይትረድእ እዩ። ውራይ ትምህርትኺ ግበሪ ንሓንቲ ምንኣስ ሓፍተይ ጓል ዓቦይ ኣዴ ስለተዘኻኽረኒ ቅምጥልኪ ንኣይ ክትመስሊ ብዝኾነም ብሩኽ መዓልቲ ኢልዋ ብደዋ በታ ተንፈጥፈጣ ዝነበረቶ ሰሚዓቶ ዲ ኣይሰምዐቶን ዘረብኡ ፈንዩ ገዲፍዋ ክደም ሓፍተይ ዲ ዝበለ እሞ ሓፍቱ ኮይነ ስለ ዝተረኣኽቦ ማለት ድዩ ኣይፈቶንን ማለት ድዩ ዋላስ ይላገፅ እዩ ዘሎ እዩ ንኸፀኒሑ እንታይ ኮይነ ክሰንቢደ ወራ እንታይ ኮይነ ፈሪሐ ስለምንታይ ልበይ ልዕሊ ንቡር ተሓርም ኣላ ብደዋ ምስ ነፍሳ ክትዛረብ ፀኒሓ ረክሙሽ ኢላ ኣብቲ መሬት ረፍዓ ድሕሪ ምባል ኢዳ ኣብ ኣፍ ልባ ኣፀጊኣም ነብሳ ኣረጋጊኣ ዝተለኣኸቶ እንተስ ረሲዓቱ ዳ ዋላ ዘንጊኣ ገዲፋ ናብ ገዝኣ ተመልሰት። ሶኒ ቅድሚ ሰብያ ኣብ ቤት ምሕርቲ ተረኺባ ዓይና መሓዝኣ ናብ ምንዳይ ዘለኣኸት ግኑን ኣብ ኣፍካንሸሎ ኮላ ቦንቂራ ዝፈልይተም ብኢዳ ጎቲታ ናብ ፅሙድ ዝበለ ቦታ ወሲዳ ዘጋጠማ ሓንቲ እኳ ከየትረፈት እሪ ቁፅር ኣቢላ ምስ መግረተም መሓዛይ ዘይኸውን ንሓፍተይ ስለተዘክርን ኢልካ ዘረባሎ ድዩ ንኣሻኻ ድለበልዮ ወራ ፀንፅንሕስካ ክሳብ ክሽን ዝደሊ ሰንቢደ ፈሪሒ ዝበልክኒ እንታይ ኮንኪ ኸዮም ኣረክንድኡ ሰንበርኪ ኣትጓል ሓቄዶ ሕርመት ልበይ ልዕሊ ንቡር ክትሓርም ፀኒሕካ ክትብሉ ፀኒሕኪ እቲ ኸይደኺ ንመምሕርና ምስ በለት እዋዕ ኣቲ መሓዘይ ኣነ ብኸመይ እሞ ከዓ ንመምሕርና እዋዕ እንዳበለት ሓተፍትፍ ኣብዝሐት። እንታይ ደኣ እሞ ትስንብድ ሕቶ ከይሓትክ ብዝኾነ ኣነስ ንሓፍቱ ስለተዘክሪ ኣይመስለኒ እንደመችም ከውኑ ይኽእል እዩ ደሓን ብሓንሳ ኣለና እንዶ ንኣ ሕጂ ባንዴራ ንስቀል እንዳበለት ናብ ተኣኩብ ተምሓሮ ሂዛእታ ተበገሰት። ገዛ ምስ ከደት ዋላ እኳ ነፅባሕቲ ፈተና ናይ ቁፅሪ እንተነበራ ክተፅንዕ ፈፂሞ ኣይከኣለትን። ፈቲኸዮ ዝበለተ ናይ መሓዝኣ ዘረባ ኣብ ሓንጎላ ከም ዝሰኸረ ሰብኣይ ናብዝን ናብትን ይጋጭ ነበረ። ዘይኸውን ኣበይ ኢለ ይኸ ፍቕሪ ንምዃኑ ፍቕሪ ፍትወት እንታይ እዩ? እዚ ኣብ ፊልምታት ድራማታት ንሪኦ ፍቕሪ ናይ ክሕዘን እሞ ከዓ ንመምሕረይ እዚ ልበወለድ ዛንታ ጥራሕ ክኸውን ኣለዎ። ኣብ ሓቀኛ ሂወት ኣነስ ጓል 16 ዓመት ተምሓሪት ኣብ እስራታት ንዝርከብ መምሕሪ ክፈቱ ፅላለ ጥራሕ ክኸውን ኣለዎም። ሓቀይ እንደይቀሱን ምሽ ኣይተጋግኹን ሓቀይ እንደይቀሱን እንዳበለት ምስ ገዛእ ነብሳ ኣብ ዘረባ ክላ እዋይ ተጋግኽን ቅሱን ውራይ ትምህርቲ ክግበሪ ፈተና ኣለኒ ከፅኒ ኢልክ ምሽ ክትርብሽኒ ፀኒሕኪ ነቲ ገንፂልከ ዘለኺ ጥራስ ክኣንብብ ምስ በለታ ሰራሕተኛ ገዝኦም ድሮ
ልቢ ቅሳነት ነጢራ ክትወፅእ ደልያ ነበረት። ኣቲ እንታይ ክትረኽቢ ጓሌ ኣሰንቢድክን እኮ ምስ በለታ ወራይ ትምህርቲ ክግበር ደኣ ኣነ ሰምዒል ከለኹ ኣቦኸ ከይሰምዓክሞ ነገር ከይተምፅእ ምባል ገዲፋ ተኸደት። ሕጁ ናይ ኣጋጣሚ ቀዳም ኣጋስ ኣትክልተ ድሕሪ ቀትሪ ኣብ ማእኸል ከተማ ምስ መምሕራ ፊት ንፊት ተራኸቡ። ደው ኣቢሉ ኢዱ ንሰላምታ ሰደዱ ይኹን እምበር ከምቲ ንቡር ኢዳ ክፍኖ ግን ኣይተረኣይን። ሂዝወዩ ዘረብኡ ዝቕፅል ዝነበረ ንሳም ብጊዳ ኢዳ ከተፍኖ ኣይተረኣይትን። ንሓላልካ ውሰዶ ዝበለት እያ ትመስል። እንትርፎ ብሕፍረት መሬት ብዓይንታ ክተንኩሎ ምድላይ ዝኾነ ምንቅስቓስ ኣይገበረትን እሞ ናበይ ገዝኪ ክትኸዲ ዘለኺ ምስ በላም ስቕ ኢለ ነፋስ ክሕረም ምስ ወፃእኹ ምስ በለቱም ሃራይ በለይ ነፋስኪ ተሓርሚሉ ሽዑዝ ግዲ ከም ዝሓዛ ዝተረድዑ ዝመስል ከምዚ ናይ ስምባዳ ዓይነት እንዳፈነዋ ገድፎ መንገዱ ገበረም። ንሳ ግና ካብታ ደው ዝበለታ ኣይተንቀሳቐሰትን እኳ ደኣ ካብ ቅድሚ ኣዒንታ ክሳብ ስውር ኣፋነወቶሙ ሕጂኻ ሓፍቱ ስለ ዝኾንኩ ዲ ኢደይ ከረው ኣቢሉ ሒዞ ዝነበረ ወርዓነኸ ስለምንታይ ኣብ ክንዲ ኢደይ ዝሰብስቕ ዝበልኩ ናይ ሓጎስ ስምዒት ዝተሰምዓኒ እንድዒ እዚኣስ ገለ ኣላታ ድያ ትብል መሓዘይ እዚኣስ ገለ ኣላተይ ዘብል እንዳበለት ነቲ ሕድእ ዝበለ ጥዑም ንፋስ ብሓሳብ ተዋሒጣ ምቁዳስ ኣፀለት። ቀዳማይ ሴሚስተር ጊዜ ብጊዜ እንዳተተኻኸ ተዛዘመም። ፈተና ከበርብዓ ጌሩ ውፅኢቶም ክወስዱ ናብ ቤት ትምህርቶም ኣበሉ። ናይ ኩሉ ትመሃሮ ዓይነት ትምህርቲ ወሲዳ እንተኾነ ናይ እንግሊሽ ፈተና ግና ኣብ ኢዳ ኣያተወን። ክመፀና ኢሎም ምስ መምሃርታ እንዳተፀበየት ኮላ ግና ርእሰ መምሕሮም መፅኡ ብሕማም ምክንያት ክመፅእ ስለዘይከኣለም ኣብ ክንድኡ ንሱ ክዕድሎም ምዃኑ ሓበሮም። ልባ ንዕለቱ ምሽት በለት ገፃ ብሓንሳእ ጠምስል በለ መንፈሳ ተረበሸ። ናይ ሓዘን ስምዒት መንፈስካ የተረድኣ ኣሰለም። ሽመ ርእሰ መምህር ካብ ሓደ ክልተ ግዜ ፀዊኡ ክንሱ ኣቤት ክትብል ስለዘይተሰምዐት ኣላ ኣላ ኣትቕሰነት እንዳበሉ መምሓርታ ኮነ መሓዝኣ ኣብ ምስ በሉ ፈተና እኳ እንተተቐበለት ኣብ ምዕራም ጌጋ ክሕልዎ ከምቶም ካልኦት ተምሃሮ ክትረጋግፅ ኣይተረኣየትን። ወረ ክንደይ ከም ዘብፅአት ከመን ከይረኣየት ኣማፂፃ ኣዝን ኢላ ነዚ ዝረኣየት መሓዝኣ ኣትቕሱን እንታይ ደኣ ክንደይ ደኻ ኣምፂኺ እንዳበለት ፈተናኣ ምስ ረኣየትላ 32 ከበርብዓ ይብል ነበረ። ቅሱን ጌጋ ገለ ክሕሉ ኣረጋጊፅክ ድኺ ዋላስ እንታይ እንዳበለታ ኮላ ገዲፋታ ወፀት። መሓዝኣ 36 ከበርብዓ ኣምፂኣ ነይራ። ብስነ ስርዓት ጌጋ ክሕሉ ድሕሪ ምርጋፅ እንዳጎየት ናብ መሓዝኣ ኣበለት እሞ 32 ስለ ዘምፀኸ ድኺ ሓሪኪ እዚ ደኣ ኖርማል ኣብ ካልኣይ ሴምስተር ተማሒሾ ድሓርካ ካብ ሱሰ ፅቡቕ ነጥቢ እንድዩ ዘለኪ እንዳበለታ ኮላ መሓዛይ ማዕረይ ናብ ገዛ ዶ ክተብፅሕኒ ፅበዮ ኣለኹ ምስ በለታ ሃራይላ ናብ ገዛ ኣብፅሐታ እሞ እንታይ ኮይና እንዳበለት ናብ ገዛ በለት። እንታይ ኮይኑ ሓሚም ክትብል ብሻዕሉ ተቐልወት። መግቢ ከምቲ ዝድለ ክትምገብ ኣይተረኣየትን። ስድራ ብኡ መጠን ተሻቐሉ። እቲ ናይ ዕረፍቲ ግዜ ንሳ ኮነ ስድራ ብሻዕሎት ተሓመሱ። ንሳ ሓዊዶ ይኸውን ክትብል ስድራ ድሓን ድያ እንታይ ረኺቦ ክብሉ ተረባረቡ። ገዛውቲ ኮነ ቴሌፎን ኣይትፈልጦን እያ። ዝኾነ ሓበሬታ ስለዘይብላ ደው ኢላ ድያ ብዓይና ኣረጋጊፃ ድሓይ ክትገብር ስለዘይከኣለት በቃ ምክንያት እኳ እንታይ ከም ዝኾነ እንተዘይበርሓላ ተሰኒፋ ነዘን ዕረፍቲ ግዜ ኣይተሓለፍ ሓሊፎም ነብሳ ተበላሽዩ ንምጅማር ካልኣይ ሴሜስተር ናብ ቤት ትምህርቲ ኣምርሐት። ቀዳማይ ዝገበረቶ ነገር እንተለውን መምህር ናይ እንግሊሽ ምንደይ ዝነበረ ግና ሓሳብ ልባ ክሰምረላ ኣይከኣለን። ሽዓ መዓልታ ይመፅን መሓዝኣ ብምርከባ ሕግስቲ እኳ እንተነበረት መምሕራ ብዘይምርኣያ ግና ኣይመሓር ተማሒራ ናብ ገዝኣ ኣበለት። ኣይተሓደር ሓዲራ ኣርፊዳውን ድሕሪ ቀትሪ ናብ ትምህርቲ ኣበለት። ሕጅስ ናይ እንግሊሽ መምሕራ ኣብ ክፍሉ ደበቕ በለም። ከበሮ እንተተሓረማይ ምፀልአትን ኣብ ልዕሊ ዴስክ ደይባ እልል እንተትብል ኣይምስተሰከፈትን።
ዘሊላ እንተትጥምጠሙን ህን ኸይበለትን ንሱን ተቐዳዲሙ ዝገበሮ ነገር እንተሎ ዓይኑ ናብኣ መልኣኽ ነበረም። ፍሽኽሽኽ ክትብል ተኣዚቡ ውሽጣ ፍሽኽታ ንነፍሱ እኳ እንተለገሰሎም የግዳስ ገጻ ፈሪሱ ስለዝተኣዘበ ግን እንተ ኮይና ዳእ ክብል ዕለቱ ስንብድ በለም። ደጋጊሙን ተምሓሮ ክሳብ ዘስተባሕልሉ ንሳ ከይተረፈት ክሳብ ትስከፍ ጠመተም። ይኹን እምበር ኣሻው ግና ገጻ ኮነ መላእ ሰብነታ ይደምቕ ነበረም። ውሽጣ ኣብ ናይ ሓጎስ ባሕሪ የህንብስ ነበረም። ስለ ዝርአቶ ብጣዕሚ የልዕል ዓቕን በቃ ተሓጒሶም ዕረፍቲ ሰዓት ምስ ኣኸለ ኩሉ ዕርቁ ፅራ ቢላ ኣብ ግዜ ምቕባል ፈተና ኮነ ኣብ ግዜ ዕረፍቲ ነሽኡ ሓጎስ ከይተረፈ ማለት ምስ ርአየቶም ነገረቶም መሓዝኣ ኣብ ሓደ መደምደምታ ዝበፅሐቶ ነገር እንተሎም ናይ ብሓቂ ከም ዘፍቀረቶ እዩ። መሓዘይ ነብስኸ ከም ዝሓመቐ ኣስተብሒለ ኣለኹ እንታይ ከም ዝኾንኩ ግና እንድዒ ዘንጊአ መስለኒ ኣይሓተትኩኸን ብሰንኩ ዝብል ግምት ግና ዋላ ሓደ ኣይነበረንን ንዝኾነ ንመምሕርና ኣፍቂርክ ኣለኺ ፍሉይ ፍቕሪ ከዓ እምበር ሓቀይ ኣፍቂርካ ይትፈልጥንኺ ናይ ፈለማ ብርቱዑ ፍቕሪ ሒዙ ኩሉ ምስ በለተ ኣቲ መሓዛይ እንታይ ትብል ጓለይ እሞ ከመይ ኢሎም መምሕርን ተምሓራይን ፍቑራት ይኾኑ ስሒንኪ ያበለን እምበር ምስ በለቶም ኣቲ መሓዛይ ፍቕሪ ብኣኺ መዓስ ተጀመረ ኮይኑ እንዳሓር ድማ ፈቲኺ መዓስ ኣምፂእዮም ፍቕሪ ከም ድሌትካ ትቋፀሮ ነገር ኣይኮነን ስለዘይ ተሰከፊ ናይ መምሕር ተምሓራይን ዝበልኪ ድማ እንታይ ፀገም ኣሎ ኣስራይ ዳርጋ እንዳተወደት እዮም 11 ክፍሊ እዩ ድሓር ከዓ ንስኺ ኣብ ኮሌጅ ምስ ኣተኺ ከም ድሌትኪ ክተስተማቕርዮ ትኽእል ኢኺ ክሳብ ሽዑ ግና ከም ተራ ሰብ ክትፀንሑ ትኽእሉ ይመስለኒ ምስ በለቶም ኣቲ መሓዘይ ኣነስ ኣፍቀርክዎ ንበል ንሱ ኸ ምስ በለታ ቀሱን ሕጂ ዘረባ ምፂኺ እቲ ዝዓበይ ሕቶ ክኸውን ዘለዎ ንሱ እዩ ግናሲ ኣነስ እዚ ሓፍተይ ዶ ገለመለ ዝበለኪ ኣይቐበሎኒ እርግፀኛ የፍቅረኪ ምስ በለታ እንድዒ መቼም ኣብ ከቢደ መዋጥሬ ከይተረድአን ኣትየ ዘለኹ እንዳበለት ኣሚቓ ኣስተንፈሰት። መምሕራ ስርሑ ረሲኡ ደጋጊሙ ምጥማት ቀጸለም። ኣብ ግዜ ዕረፍቲ ብጣዕሚ ናፊቋ ነበረም። ከምቲ ንሳህ ትሸዓለሉ ዝነበረቱን ኣመና ብዛዕባኣ ይሓስብ ነበረም። ኣብታ ቀዳሚት መዓልቲ ድሕሪ ዕረፍቲ ዘይምፅኡን ክሓልፎ ዘይክእል ነገር ስለ ዝገጥሞ ጥራሕዩ ኪኖ ኣብ ክፍሊ ምጥማት ኣብ ካፈ ኣትዮም ብሓባር ሻይ እንዳሰተዩ ክዕልሉ ተመኒዮም እንተኾነ ስነ ምግባር ናይቲ ቤት ትምህርቲ ከየጉድል ተሰከፈም። ምስ ተምሓሪቱ እሞ ከዓ ገና 18 ዘይኣከለት ኮፍ ክብል ዘይከውን እዩ ውሽጡ ግና ርኸባ እንዳበለ ረበሾም ሓንደበት ርኢ ከብላን ውሽጡ ገለ ነገር ካብ ስምዑ ነዊሕ ጊሩ እዩ እንተኾነ ምስ ውሽጡ ኣብ ቃልሲ ከይነበረም ንኸይጥምታ ኮነ ናብ ገፁ ቁልሕ ከብል ደጋጊሙ ምስ ነብሱ ቃልኣት እዩ ይኹን እምበር ኣይተዓወተን ኮይኑ ድማ ኣብ ክላስ ሕልፊ ካልኦት ዝጥምታን ንእሽተይ ከይተረድኡን ሓለፋታት ዝገብረሎም ከምታ ንሳ ከመይ ኢሎም መምሕርን ተምሓራይን ፍቑራት ይኾኑ ትብሎ ዘላ ንሱን ከምኡ ዝብል ስምዒት ሂዝዎም ቀልጢፋ ልዕሊ ዕድመ ክትኮነሉን ካብቲ ቤት ትምህርቲ ክትእለን የፅሊ ዝነበረም ክሳብ ሽዑ ግና ብዝተኻእለ መጠን ስምዒቱ እንዳተቃፀረ ብምጥማት ጥራሕ ክሓልፎ ዝተገደደም። ቀሳናት ብወገና ድሕሪ ካልኣይ ሴሚስተር ከምቲ ዝድለ ኣብ ትምህርቲ ክተድምዕ ከኣለትን ብዛዕባ ክትሓስብ ኣውጊሓ ትዕርቦም ከምቲ ኣነ ፈተይ ዘለኹ ይፈትኑ ዶ ክኸውን ምስ መምሕሪ ካብ ሓደ ቀፅሪ ቤት ትምህርቲ ከለናስ ፍቑራት ክንከውን ንኽእል ዶ ወራ ናይ ሰብከ ብኸመይ ክሕለፍ ከም ፍቑራት ኮይና ክንከይዲ ከኣል ዶ ይኸውን ዝብሉ ሕቶታት ክተሰላስል ካብ ትምህርቲ ምሕማቕ ሓሊፋ ነብሳውን ተሓስ ነበረት። ስምዕኒ ቅሳነት ብላ መምሕር ናይ እንግሊሽ ይርድኣክ እንተሎ ትምህርቲ ተሓምቅለኺ እንታይ ትፀገም ካብ 10 ፈተናስ 4 ክተምፂ እቲ ሕማቕ ናይዛ ክላስ ከመን ክንድኦ ኣየምፅአን ካብ ምዕለት ክፍሊ ንስኺ 4 ጥራሕ ዝረኸብኪ ከንደ ንቅድሚት ንድሕሪት ምስ በላም ክትዛረብ ኣይተሰምዐትን ውሽጣ ብናይ ፍትወት ፍርሓት ጥራሕ እዩ ዝርብሕ ዝነበረም ኣብቲ ሰዓት ፈተና ጉዳይ ኣይነበረን
ጉዳይ ፍቅሪ ጣሒሙ ወላካ ኣብ ቀድሚኡ ደሞ በላይ ሕጊሶ እንተነበረ ሕርመት ልባ ግና ልዕሊ ዓቐን ይሓርም ነበረ። ብዝኾነ ቅሳነት ከተመሓሾ ይፈትኒ ፀገም እንተሎ ድማ ከም መምሕርቲ መጠን እንተ ምኽሪ ድዩ ካልእ ሓገዝ ክንገብረልክ ምስ በላም ፀገመይ ዳ ንስኻ ኢኻ መዓስ ካልእ ኮይኑ ኣፍቂረካ ኣለኹ ደሞ ክብሎ ኣብ ቀድሚ መሳርሕቱ እንዳበለት ንኩሎም መማሓራን በብሓደ ጠመተት ንሳቶም ግዳ ሰስርሖም ይገብሩ ነበሩ። እሞ በቃ ዝበሃል እንተዘይብልኪ ኪዲ ነዚኣ ክብለኪ ኢለ ፀዊዕኪ ሓደ ረኺ ግና ውራይ ትምህርቲ ክግበር ነጥበኹን ክተመሓሽፈትን ምስ በለም ውሽጣ ውሽጣ ጌራ ጸርጸር እንዳበለት ናብ ክፍሊ ዓበለት። ጓል በቃም ቀሲና ፈጺማ ክትመሃር ኣይከኣለትን። ፍትወት ከም ሕሱም ኣውዲቑ ሓሰያም ከይተረድእ ኣብ ሕልም ዝበለ ፍቕሪ ወዲቓም የግዳስ ኣወዳድቓይ ኣያጸብቐለይ እንዳበለት ምስ ፍቕሪ ትቃለሶ ዘላ ከይኣኽላ ምስ ነፍሳውን ትቃልስ ነበረት። መምሕራ ኣብ ዝርአትሉ ቁፅሪ ተምሃሮ ይኹኑ መማሓራን ብዘየገድስ ነጢርክ ሕቆፍዮ ተጠምጠም እንዳበላ ውሽጢ ረበሸም። ዋላ እኳ ገጹ ምስ ርአየትን ድምፁ ምስ ሰምዐት ኣመናት ሕጎስ እንተኾነት ይኹን እምበር ቃንዛ ዘሎ ሓጎስ ይኮይኑሞም። ተሪኦ ግና ከተንክፎ ዘይትኽእል ትሰምዖ ግና ጽቡቕ ጌራ ክተእሎ ዘይትኽእል ኣብ ጥቓ ከሎ ክንሱ ግና ትናፍቆ ገለም ብወገኑን ብጣዕሚ ጥምታ ነበረ። ሕጂ ሕጂ ሞ ክምሕር ዘይኮነስ ንኣ ከርኢሉ ዝመጽኡ ኣምሲሉሉም 100 ግዜ ዝጥምታ ሓደ ኣፊቱ ነቲ ገጻ ሰሌዳ እንተዝቕይሮም ሓሹ ወረና ሓንሳ ኣብ መንጎ ደጋጊሙ ሽሞ ይሞልቁዩ። እዝን ወዲ ከምዝን ኣብ ዓይኒ ተምሓሮ ስለ ዝኣቶ ምስ ርእሰ መምሕር ክዘራረብ ናብ ቤት ጽሕፈት ተጸውዕ። እንታይ ትኸውን ከም ዘለኻ ዶ ክትነግረኒ ክብል ድማ ሓተቶም። ንናይ ክብል ዝመለሰ መምሕር ንናይ ከዓ ትብለን ኣለኻ ምስ ቅሳነት ትበሃል ተምሃሪት እንታይ ርከብ እዩ ዘለካ? ወረኻ ካብዚ ቤት ትምህርቲ ሓሊፉስ ኣብ ካልእ ክበፅሕ ኣፀቢቑለይ ኢልካ ዲኻ? እዚ ትገብሮ ዘለኻ ከም ዝሕተካ ትፈልጥ ዶ? ቁርብካ ክብሪ ናይ መማሕራን ዘይርድኣካ ተፃሪፍካስ ክተፅርፈና ወለድኻ እንታይ እዮም ክብሉ ደቅና ይበላሹና ኣለዎም ተሰምዓኒ ዶ ኢልካ ምስ በሎ ይሰምዓካ ኣለኹ። ኣነ ምዛ ጓል ዝኾነ ዓይነት ፍሉይ ርክብ የብለይን ከም ኩሉ መማሕርታ ድማ ብሓደ ዓይኒ ዝርያ ምስ በሎም ህዋ እቲ 100 ግዜ ኣብ ክፍሊ ትጥምታን ሓለፋታት ትገብረላ ዘለኻ ዳ እንታይ ወረ ደጋጊምካ እውን ሽማ ብፍሉይ ትፅውዖ ኣለኻ? ናይ መጀመርታ ናይ መወዳእታ መጠንቀቕታ እዩ ቁልሕልካ ከማን ከይጥምታ ካብ ድሕሪ ሕጂ ሓደ ነገር ምስ ሰምዕ ኣነ ንስኻን ዘራኽበና ሕጊ ጥራሕ እዩ። መምሕር ተባሂልካስ ኣረኣያ ክንድትኾን ብዝኾነ ክትከይድ ትኽእል ኢኻ ምስ በሎም ሰላሒሉ ወፀ። ኣብ ክንዲ ናብ ክፍሉ ዘብል ግና ናብ ገዝኡ ከብል መሪፁ ኣብ መንገዱን ምስ ነፍሱ ይዛረብ ነበረ። ኣነስ እንታይ ገይረ መዓረ ክንድዛረባ ብፍቕራ ተቓፂለ ክንሰይ ክብርታት ናይዚ ቤት ትምህርቲ ክዕቅብ ክብል ክንዲ ተፀሚመ ዝኽርኩስ እዚ ኩሉ ዛረባ ህወይ ጉድ ምዃን ኣነ ከኣመና ኣክፊ ኣለኹም ምጥማትሲ ኣብዝሒለይ በዓለይ ኣብ ዓይኒ ሰብኣቴ ግና እንታይ እሞ ክገብር እዩ መዓስ ፈትየ ኮይኑ በቃ ኣፍቂርያ ከምዚ ኢልካ ኣይክውን ቤት ትምህርቲ ቀይሩኒ ክብል ኣለኒ እምበር ስምዒተይ ዝቋፀር ኣይመስለንን። ፍቅርስ ኣዳሒሉ ኣትዩ ክፃወተል እሞ ከዓ ምስ ተምሓሪተይ ከምዚ ከሎ ድ እንዳበለም ከይተረድኦ ገዝኡ በፅሕም። ቅሳነት ብፍቅሩ ዝኣክል ኣይበልዕን ኣይስተን ኢላ ሓይማ ሕክምና ኣትወት ድሕሪ 3 ለይቲ ሕክምና ምሕዳር ድማ ድሓንያ ስለዝተባሓለት ናብ ገዝ ኣበለት። ይኹን እምበር ዕረፍቲ ክትወስድ ኣለዋ ስለዝተባሓለ ብሓፈሻ ክልተ ሰውነት ትምህርቲ ክትገይር ኣይኮነትን። ስድርኣ እንታይ ረኺባ ኢሎም ኣብ ጭንቀት እዮም ዘሎም። ዘረባ እውን ገዲፋቶ እያ ኣይትበላ ኣይትሰቲ ኣይትዛረብ ኣይትስሓቅ ኣይትፃወት ፊልም ኮነ ድራማ ኣይትርኢ ገለ በቃ ስቕ ብስቕኻ ትምሕትም እዩ። መሓዝኣ ድሕሪ ፍዳሰ ናብ ገዛ ቅሳነት ኣበለት። ብጣዕሙን ደንገፀትላ እታ ሽኮሪና መሓዛ ዓራት ኮይና ፈዚዛ ክትርያ ምውሓ ጣብያ ፀገማ እንታይ ምዃኑ ኣፀቢቓ ትፈልጥ ነቲ ኣደ ቅሳነት ዝሰርሐቶ መግቢ ክተኮልሳ ብማንካ ጌራ ኢዳ ናብ ኣፋ ሰደደት። ይኹን እምበር ናይ ሸውሓት መንፈስ ኣርሒቆ ገይሹ ነበረ። ኣትቕሱን ሓፍተይ በጃኽ እዚኣ ጥራሕ ኮልሲ
እንታይ ዲኻ መሲልከ ዘለኺ ካልእ ይትረፍ ቁሩብ ሓይሊ እንተኾነካ ሓደ ክልተ ኩልሲ ምስ በለቶም ድሓን መሓዘ ኢላ ብድኹም መንፈስ ትንበለት ቀሱን ሓፍተይ እዚ ኩሉ ንኣኺ ኣትቐሱን ሓፍተይ ብፍቕሪ ከምዚ ከምዝኾንኩ ይርድኣኒ እሞ ነጊርክዮ ዶ ተገላገሊ ድሓር ከዓ ፍቕሪ ብኣኹም መኣስ ተጀሚሩ እንታይ እዚ ተማሓራይ መምሕር ገለን ንሳቶም ሰብ ዶ ኣይኮኑን እሞ ከምዚ ደኣ ይሓሽ ንፍዕቲ ተማሓሪት ኣከንደ ንቐድሚት ንድሕሪት ብዝኾነ ቀሱን ዘላ ኣብ ኣላ ንገር እዩ ድሓር ከዓ ከም ዘፍቀረኪ ዓለም ብዓለሙ ዝፈልጡ እዩ ምናልባት ንሱን ተማሓሪት ኢሉ ተሰኪፉ ይኸውን ተዘራረቡ እሞ ካብ ስቂልኪ ትቕለዩ መፍትሒ ይረኸብሉ ምስ በለቶም ሓዘ ብጃሕ ግደፍን ሕማቕ ዘለኹ ምስ በለተ ሃራይ ቀሱን ሓፍተይ ዘይ ከምዚ ኮንክ ምስ ረኣኹ ሓሪቐ ብዝኾነ ብዛዕባ ትምህርቲ ከይትሰከፊ ኩሉ ዝፀሓፍ ይፅሕፈልክ ኣለኹ ምስ ተመለስከ ድማ ኩሉ ዝሓለፈኪ ፅቡቅ ጌረ ከረዳእኪ ንሕጂ ቻው ከመይሰኒ ኩሉ ገዘኪ ፅባሕ ክመፂ ኣጆኹ ከዓ ኩሉ ሓሳብ ልብኺ ክሰምረልክ ይባል ኣብ ምእጉርታ ስኢማታ ናብ ገዝኣ በለት መምሕራ ብወገኑ ሕማም ቅሳነት ምስ ሰምዐ ፈፂም ቅሳነት ክረክብ ኣይከኣልን ኣየንቱ ዝለመድኦ ስኢነን ቀጨጨው ኢልወን እዩ ናብ ኮፍ መበሊኣ ዓይኑ ኣብ ዝለኣኸ ቁፅሪ ጎደል ንሰ ስለ ዝቐበሉ ውሽጡ ብፅሞ ይሳቐ ነበረ ተምሓሮ ግና ኣብ ኢሎም እኳ ክንደይ ናይ ብውሽጦም ግና ይስሕቁ ነበሩ ኣብ ኣራቱ ኮይኑ ብዙሕ ኣሰላሰለ ብናፍቆታ ተቆልዩ ሽሕ ግዜ ከም ድሌቱ ፍቕሪ ኣየስተማቕር እምበር ቀፃሊ ኣብ ክፍሊ ምርኣይ ሓደ እፎት እዩ ዝነበረ ሕይመ ኢልካ ዝዘረባሉ ልብና ሓይምና ዘለና ደኣ እንታይ ክንብል ኢና ናቲ ሕማምሲ ይሓዊ ኸውን እቲ ናተይ ሕማም ከ መን እዩ ክሕዊ ብጀክኦም እንታይ መዓልቱ እያ ነዚኣ ዝጠመት ኩላ መዓልቲ ኣብ ዓለም ዝኸፍአ ነገር እንተሎ ዘይኸውን ሰብ ክተፈቀር ኮለኻ እዩ መልኢን ኣዋልድ መምሓራን ከለዋስ እንታይ ኮይኑ ንኣተን ገዲፈ ንተማሓሪት ዘፍቀርኩ ወራሕ ሃገር ሙሉ ኣዋልድ ከለዋስ ስለምንታይ ንተማሓሪት እዩ ቤት ትምህርቲ ቀይሩን ኢሎም ድማ ንዓመተ ኢሎምኒ ምዃኑ ሓቁም እዩ ካልኣይ ሴሜስተር ዘይ ሕጂ ክትውድአ ኣብ ምንታይ መዋጥሪ ኣትየ ዘለኹ ንምዃኑ ንሳ ኸ ትፈትውኒ ዶ ትኾን ንምዃኑ ብምንታይ ሕሳበት ኣበይ ምስ ረኸበትኒ ከምዚ ኸማይ ሓንደበት ክተፍቅረኒ ዘይኮን ኢሉ ምስ ነብሱ ክዕልል መወዳእቱስ ደኺሙ ተኣምፂፁ ደቀሰም መሓዛ ቀሳነት ካብ ትምህርቲ ተፈዲሶም ንገዝኣ እንዳኸደት ከላ ንመምሕራ ስለ ዝርአየቶ ኣታ ኣብዚ ፅሟ ቦታ ረኺበዮ ከለኹ ቀሳነት ብሰንኩ ብፍቕሩ ሓይማ ከም ዘላ ክነግሮ ደሞ እንዳበለት ነኡ ገፃ ደኣ ሰጎመት ዳርጋ ርከበቶ ይኹን እምበር ክነግሮ ዶ ክትብል ነግ ፈረገ ብዝሐት ብኡ መጠን ድማ ፍርሓት በለም ከመይ ኢላ ንመምሕራ ዝኣክል መሓዛይ ኣፍቂራትካ ክትብሎም በዚ ቃንዛ መሓዛ ድማ ይርአዮም ኣብ ክልተ ተቐርቀረት ክተድሕር ኣብ መንጎኦም ዘሎ ፍልይ ገፍሕም ቀድሚ ካብ ዓይና ምስዋሩ ወይ ኣንጎሎ ምጥቆዩ ኣርክብዮ እንዳበለ ውሽጣ ስለ ዝደፋፍኣ ግዳም ብጉያ ዳ ኣርከበቶሞ ተድሐቶም ሽሙ ዝተፀውዐ መምህር ንድሕሪት ቁልሕ ምስ በለም ንመሓዛ ቀሳነት ስለ ዝርአየ እንታይ ክትብለኒ ኢሉ ከሎ ገና ልቡ ሓፍ ኮፍ በለት በትምህርቲ ጉዳይ ጣጦ ከም ዘይበለቶ ይፈልጥ ከምዚ ቀሳነት በቃ ገለ ኮይና ትብሎ ስለ ዝመስሎ ፍርሓት በሎም ፍቃዱ እንተኮይኑ ከተዘራርቦ ከም ትደሊ ነገረቶም ብዛዕባ እንታይ በላ ካብቲ ደው ዝበለሎ ከየተንቀሳቀሰም ንስና ይስክፍትኡ ተማዊታ ብዛዕባ ቀሳነት ትብል ድምፂ ኣምልቐት ሽዑስ መምሕር ምዃኑ ዝረስዕ ዝመስል ቀሳነት ቀሱም እንተኮይና ምስ በላ ብምሒር ስም ባደ ኢለ እንዴ ገለስ ኣላ ቀሱን ከዓ ተባሂለ እንዳበለት ብውሽጣም ቀሱን መሓዛ ኢላ ኣፋ መስካፈተት ተምሓሮ ጠጠሚቶም ክሓልፉ ስለ ዘስተባሓለት ድሓን ፅባሕ ኣብ ኦፊስኩም ክመፅኣኩም እዩ ሽዑ ክነግረኩም እዩ ኣብዚ ተምሓሮ ምጥማት የብዝኹናሎም ገና ፈወሲ ቀሳነት ሓደን ሓደን ብዙሕ ኣይተሰከፉ ምባል መንገዳ ገበረት ንናይ ኣክብሮት ኣቱም ክትብል ፀንሐት ብሓፈሻ ኩሎም ተምሓሮኩም እዩ እንታይ ክትብል ደልያ እዛ ጓል እንዳበለ ምስ ነብሱ ኣለ ናብ ገዝኡ
ገዝኡ ኣትዩ ግና ቀሲኑ ክዕረፍ ኣይከኣለን። ሓሳብ ኣሰላሰለም ላዕልን ታሕትን በለ። ሰዓት ድቃስ ኣኺሉ ናብ ኣራቱ ደየበ። ድቃስ እንተበልካ ግና ድቃስ ይመስክር። ህለክ ዝሓዘይ ዝመስል በይን ከም ኢሉ ፈጢጡ ሓዲሩ ቁርሱ ኸማን ኣይበልዐን ብተብተብ ናብ ቤት ትምህርቲ ይኹን እምበር ድሕሪ ቀትሪ በዓል ቀሳነት ስለ ዝመሓራ ሽዑ ክረኽባ ኣይኮነን። እዚኣመሉ ከም ዝመጻሉ እንዳመሓረ ድሕሪ ቀትሪ ዘሎ ግዜ የቋምት ነበረም። ግዜ እውን ምእንትኡ ዘይኮነስ ምእንቲ ርእሱ ስለ ዝኣኸለ ጓል ደበኽ በለት። ኣብዚ ጥቕም ግዜ እውን ናብ ቤት ጽሕፈት መምሓረን ኣበለት። ጽቡቕ ነገሩ ዝኾነ መምሕር ኣይጸንሐን። ተኺላ ናብ ጉዳያ ክትኣቱ መሪፃም። ቀሳነት ብፍቅሪ ሓይማ ዓራት ሒዛ ዘላ ዝምሕራን ዝቐትላን ድማ ሓደ ሰብ ጥራሕ እዩ ንሱ ምዃኑ ሓቢራ ዘረባ ከይወሰኸት መሰስ ኢላ ወፀት። ውሽጡ ዝተሰምዖ ሓጎስ መዳረቕታ ይርከቡን። ብጣዕሚ ተሓጎስ ኣብ ቤት ትምህርቲ ከም ዘሎ ረሲኡ ዘለለ ጠረም ናይ ኣጋጣሚ መሳርሕቱ መምሕር ክትምሕር ፀኒሓ እቱ ምስ በለት ብዘይ ልቡ ሓቂፉ ኣብ እጉርታ ሰኣሞም። ካልእ መምሕር ምስ መፅአቱን ከምኡ እንታይ ረኺቡ እንዳበላ ተጣመታም። ኣብቲ ሰዓት ንሱ ጉዳይ ነበረን። ጉዳዩ ተመሓሪቱ ተፍቅሮ ምዃነ እዩ። ብሓጎስ እንዳተሰራሰረ ገና ሓደ ክፍለ ግዜ ክምሕሮ ዝግብኦ ከሎ ከይተረድኦም ጠንጢኖ ደኣ ወፅኦም። ቅሱን ብሰንኪያ ከምዚ ኮይና ማለት ድዩ? ቅሱን ኣፍቂራትን ዘገርም እዩ እሞ ቤኔ ጥራሕ ኣይኮንኩን ዝቕሎ ነይሮም። ሕጂ ግርም እዳቃለለ ኣብቲ ሰዓት ኣብ ዓለም ዘሎ ሓጎስ ቤኑ ዝባሓት እዩ ዝመስል። ናበይ ይኸይድ ኣሎ ይርድኦ የለን። እግሩ ግና ናበይ ከም ዝወስዶ ይፈልጥ ነበራም። ተኺሉ እውን ኣብ ኣፍ ደገ ቀሳነት ገዛ ወሲዱ ገተሮም። ሽዑም በዓር ተበራቢሩ እዋዕ ኣታ እዚ ደኣ እንዳ ቀሳነት ካንሸሎ እንዲ ከመይ ኢለ ናብዚ ነጢበ እንዳበለ ኩሎም ናይ ገዛ ሰራሕተኛ እንዳ ቀሳነት ብደጊኣ ፀኒሖም ሕርግ በለቶም። ፊት ንፊት ተጣመቱ። ይኳሕኩሕ ኣይኳሕኩሕ ትፈልጦ የብላን። ኣብ ኣፍ ካንሸሎ ካብ ተገተረ ግና ንውሽጢ ክኣቱ ዝደለየ ሰብ እዩ ኣብ ዝብል መደምደምታ ኣብፅሒዋ እዩ። ቅድሚ ሕጂ ሪኣቶ ኣይትፈልጥን እዮም። ገለ ካብ ዘመዶም ይኹን ስለ ዝበለት ዝኽፍተካ ዲኻ ስኢንካ ምስ በለት መፍትሕ ናይ ካንሸሎ እንዳኣትወት ንመንኣይ ንኣይ ደኣ ንምንታይ እንዳበለ ደንበርበር ኣብዝሕም። ከመይ እዚ ጉዳይ እንዳበለት እሞ ንምንታይ ኸ ኣብዚ ተገቲርካ ሰራቒ ዲኻ ምስ በለቶ ልብና እምበር ተሰሪቕና እንዳበለ ብውሽጡ ኣነ ሰራቒ ቀሳነት ድሓንድያ መምሕርኪ ምሕረት የውርደልኪ ኢሉ ክበልያ ኢሉ ካብ ቅድሚኣት ኣልየም ዘረባ ብዝሕትን ካንሸሎኣ ከፊታ ናብ ሳሎን ገፃ ምስ ኣበለት። ቀሳነት ኣብ ሳሎን ኮፍ ኢላ ንሽሙ ናብታ ተወሊኣ ዝነበረት ቲቪ ተፍጥጥ ነበረት። ኣቲ ቀሳነት መምሕሪ ባህላይ ድማ ምሕረት የውርደልኪ ኢሉ ካብ ኣፍ ካንሸሎ ተመሊሱ ኸይዱ ምስ በለታም ገና መምሕር ትብል ቃል ምስ ሰምዐ ድሮ ሕማም ረሲኣ ከም ንመፅዓኛ ዝተቐረበ ዱልዱል ኣድጊ ደው ኢላ ነበረት። ሰራሕተኛኦም እንዳገረማ ይሄ ደኣ ምስ በለታ ከመይ ይመስል ንገር ንበለት። ከምዛ ተጨቢጣ ተኮርማይ ዘይፀንሐት ኩሉ ምስ ሓበረታ ከም ናይ ሓፂር ርሕቐት ኣላላማይ ጉያ ብዘይ ልባ ናብ ደገ ገፃ ተወንጨፈት። እዋዕ እቲ ሕማም እንዳኣናበይ ኣቢሉ ሰኣነ መምሕር ኢልካ ምፅዋዕ እዚ ኩሉ ሓታ እዛጓል እንዳበለት ዳድሕሪኣ እኳ እንተስኣበት ቤን ክተርክባም ኣይ ሓይሊ ፍቕሪ ወንጭፍዋ እንዲግድም ኣብ 3 ኣንፈት ዝወስድ መንገዲ በፅሐት። ቤኑ ከይዱ ዝኸውን በዚ ዶበቲ ክትብል ፀኒሕ ሓደ መዓልቲ ኣብቲ ኣብ ገዛውታ ዝረኸበቶ ቦታ ዘወስድ መሪፃም ናብኡ ኣበለት። ብርሑቑን ህቑኡ ረኣየት ኣዊላ መምሕር በለት። ኣፋ ተሓቲሙ ይቀንዩ ኩሉ ናይ ዘረባ ሸውሓታ ርግጥ ኢልዩ ኣብ ሾ በፂሕ ግና ጋሕ በለ። 10 ደራፎት ዝወሓጠት እያ ትመስል። ድምፃ ዝደቀሱ ቆልዑ ገዛውቲ ዘበራብር እዩ። እንተኾነ ሃጎስ ዝተመልኦ ስለ ዝኾነም ኣሰራሲሩ መሊሱ ኣሻው ዘደቅስ እዩ። ጥራሕ እግረያ
መምህር ድሮ ሕቁ ጣዊዩ ከብዲሕዋ ነበረም ፍሽክተናቱን ተደሚሮ ገዛውቲ ሓጎስ ብሓጎስ ጫነወ እወ ቃልቃል በለ እሳተ ገሞራ ፈጠረም ትረግጾ ኣይትፈልጥን እያ ብጉያ ናብኡ ገጻ እንዳበለት ንሱም ብጉያ ናብኣ ገጹ ደኣበለም በቃ ናይ ዘለዋ ጎየት ጎየ ዘረባ ዘይብሉ ዘሊላ ክጥምጠሞ ክትብል ኢዱ ዘርጊሑ ተቐበላሙ ናብ ኣፍ ልቡ ኣጸግኦም ምእጉርተ ኣብ ኣፍ ልቡ ኣጸጊኦም ክልተ ኢዳ ኣጣሚራ ኣብ ሕቁኡ ከሮ ኣቢላ ሓዘቶም ከይተዛረበት ነብኣት ከም ሕሱም ፈርሽሐቶም ካመጅኡ ጣልቂስ ሓሊፉ ስምነቱ ኣዝሓሎም ንሓሙሽተ ደቂቕ ዝኸውን ናይ ዘለዋ በኽያት ትኸውን እያም ፈጺማ ካብ ሕቕፉን ክትወፅእ ፍቓደኛ ነበረትን ከመ ኢላ ሙሉእ ህይወት እንተተሕልፎ ብሓጉ ድሌቱ ንስዩ ይኹን እምበር ሰባት ክሓልፉ ይጥምቶም ስለ ዝነበሩ ካብ ሕቕፍኡ ፈለያሞ ንብኣታ ብኢዱ ደረዘላ ሽዑ ግዳ ናብ ውንኣ ዝተመለሰታ ትመስል እንታይ ዝገብር ዘለኹ ንምንታይ ሓቂፈ ወረ ንሱስ ንምንታይ ስቂሉ ተሓቂፉ ናይ ሕፍረትን ስክፍታ ስምዒት ተሰምዖም ኣብ ምጥማት ከለዉ ሰራሕተኛ ገዝኦም ኣብ ሲኒማ ኣታ ፊልም ክትርኢ ዝፀንሐት ክትመስል በጣቂት ነቲ ገዛውቲ ክልተ ጌራ ኣቃልብኦም ሰሓበቶም መሊሳ ቀሳነት ተሰከፈት መወዳእታ ናይዚያ ፊልም ክርኢ ካብቶም ቁፅሪ ሓደ ተሰላፊት ኣነ ያላሕልፍ ሕጂ ገዝኽ ኣቦኺ ክመፅእ እንዳበለት ሂዛታ ተበገሰት ካብ ቅድሚኡ ክሳብ ትስወር ተጠጠውያ ትጥምቶ ነበረት ኣይተንቀሳቐሰን ኣሰራ ምስኣነ ግዳም እንዳኽመስመሰም መንገዱ ገበረም ቀሳነት ገዛኣትያ የፍቅረኒ ማለት ዲ ዋላስ እንታይ መሓዛ ሓቂ ምስልን እንዳበለት ኣብቲ ሳሎን ደይባ ከይተረድኣ እንዳዘለለት ኮላም ኣዲኣና ብኣንተ ተሓሒዞም ሕሩግ በልዋም ደም ተንጠባጢቡ ኣብቲ ምድሩ ረኣዩ ጓሎም ዝተጸለለት መሲሎም ምስቲ ዝቐነይቱ ኣዲኣ ብፍላይ ነቲ ገዛ ብኣብያት ክልተ ገበረቶም ኣቦኣ ነዲ ኣዲ ኣለይ መለይ ክብል ነጓሉ ኣብ መንጎ ተቐርቂሩ ከሎ ቅሳነት ብስምባድ ድሮ ናብ ኦም ገጻ ተጣውያ ስለ ዝነበረት ሓጎሳ ልዕሊ ኣቐን ኣስኪርዋ ስለ ዝጸንሐም ዘሊላ ሓቂፋ ድሕሪ ምስኣም ማማየ ደኣ እንታይ ኮንኪ ዝኣወኺ ናይ ድሓን ምስ በልታ ምስ ናይ ድሙቕ ፍሽኽታኦም ኣቲ ቅሳነት ጓለይ ድሓን ዲኺ እንታይ ኮንኪ ኣለኺ ካብ ፅፍር እግራ ክሳብ ፀጉሪ ርእሳ እንዳገላበጠት ክትርአ ድሕሪ ምጽናሕ እቲ ደም ካብ እግራ ከም ዝወፀ ስለ ዘስተውሓለት ኣቲ ቅሱን ጓለይ እንታይ ረኺብኩ እንዳበለት ደጋጊማ ምፍታሽ ኣፀለት ኣቲ ማማ ዋል ሓደ ኣይኮንኩን እንታይ ኮይኑ ዲ ምስ በለት ኣው ኣቲ ቅሱን እግርኺ እንታይ ረኺብኩ ምስ በለታ ሽዑያን ብኣረር ጥራሕ እግራ ከም ዝጎየስ ዝተረድኦም ድሓኒ ማማ ካብ ሎሚ ኣብ ሂወተይ ተሓጊሰ ኣይፈልጥን ነገር ጓሎም ዝተሓወሶም ስድራ ናይ ነገር ጥዕና ክገብረሎም ብውሽጦም ጸሎት እንዳብፅሑ ኣቲ ቀሳነት ጓለይ እምበር ከድሓን ዲኺ ሃይማል ክዶ ተጨቢትካ ይነበርክን ዝተጸለለት መሲል ወይ ከምኡ ትብል ዘለም እምበርከ ካልእ ሰብ ተቐይራ ስለ ዘላ ድሓኒ ማማይ ሕጂ ሕማም ይብለይ ገለ ካብ ኣድገ ኸማን ይጥኢ እዚ ናይ እግረይ ከዓ ድሓን እዩ ምስ በለታ እንታይ ከድሕነዳ እንዳበለት ናይ ቀዳማይ ረድኤት መሳርሒ ምምፃእ ዝግበር ገበረትለሞም ዘጋጠማ ተረጋጊኣ ክትነግሮም ሓተትዎም ማማ ባባ ከይትስንብዱ ካብ ምንጋር ወፃኢ ካልእ ኣማራፂ የብለን ከም ድፍረቱን ከይትቆፅሮ ዝግበር የለን ብሂወት ክነብር ምስ ትደሊ ዘረባ እሽሽ ከይትብልዎም መሕመመይ ምክንያትን ፈውሲ ዝፈልጦ ድማ ኣነ ካብ ኮነ በዘይ ምስምባድ ምሕራቅን ክትርድኡኒ ኣቐዲመ ክላበኩም ይፈቱ ምስ በለት ኣቲ ቀሳነት ንገርና እንዶ እንታይ ክትብል ደሊኺ ምስ በለ ኣቦኦም ዘለዋ ድፍረት ኣኻኺባ ባባ ማማ መምሕሪ ኣፍቂረ ኣለኹ ምስ በለት እዝና ሰሊዳ ክትሰምዕ ዘፀንሐት ሰራሕተኛ ገዝኦም ደርጎ ሓቶ በሉ ኣየ ፍቕሪ ዝገብር ቀሱን ኣበይ ኣርኪባትሉ በለት ብውሽጦም ኣቦኣን ኣዲኣን ፈዚሶም ተረፉም ጓሎም ከተመሓር ኢሎም ናብ ቤት ትምህርቲ ሰደድዋ ፍቕሪ ክትፃወት ስለዘይ ተዋሓጠሎም
ነንሕዶም ሰብኣይን ሰበይትን ተጠኣምቱ ኣቦኣ ሕርቃኑ ሰማይ በፅሐ ገጹ ንእለቱ ተቐያየረም ብፅፍኢት ኣላድዳ መፁ ኣዲኣ ግና ብመጠኑ ተሓይሽ ጓላ ዝቐነየቶ ዘላቶ ኣብ ግምት ብምእታው ክንደቲ ዝጠቀሰ ሕርቀትን ንሰብኣያ ከተተሓዳድኦም ፈተነት ንሱ ግዳ ጸርጸር እንዳበለ ንስናይ ሕርቃኑ ንደገ ወፅም ኣቦኣ ኣብዚ ሕማሙ ከይበፅሕ ውራይ ትምሕርታ ክትገብር ኣዲኣ ተማሓፀነቶም ቅሳነት ግና ብዘይብኡ ክትነብር ከምዚ ትኽእል ፈትያ ዘምፀቶ ነገር ከምዚ ኮነ ደጋጊማ ክትረድኣ ፈተነት ኣቦኣ እንተተሰማሚዑ ብኣ ወገን ፀገም ከምዘይብሉ ኣብ መወዳእታ ጓላ ካብቲ ሓማ ፈትያ ከይፈትወት ተሰማምዐት ቀሳነት እናተምሓሹ ናብ ክፍሊ ኣበለት ኣብ ቤት ትምሕርቲ ሕጉስቲ ነበረት ዋላ ደኣ ኣብ ቅድሚ ተምሃሮ መምሕርን ተምሃሪቱን ኣይዘራረቡ ደኣ እምበር ዘርእዎ ዝነበሩ ፈሽክታታት ግና ግርም ዝተዋሓድዩ ኣምሲልዎም ንመምሕራ ኣብ ዝረኣየትሉ ኮነ ድምፂ ኣብ ዝስምዓትሉ ግዜ ትሕገሶ ሓገስ ወሰነ ኣይነበሮን ክሳብታ ገዝኣ ትበፅሕ ሕጉስቲ እዮም ገዛ ኣብ ዝኣተልትሉ ግዜ ግና ኣቦኣ ኮፍ ከልኢወዩ ፈፂሙ ኣብዚ ሕጂ ዘላቶ ዕድመን ደረጃ ትምሕርቲ ምስኮነ ኣወዳት ክትከይድ ብሓጉ ኮነ ድላይ ኮነን ብከምኡ ከዓ ደጋጊሙ ውራይ ትምሕርታ ክትገብር ካብ ምንጋር ኣዲ ዘይወኣለም ንቅሳነት ግን እዚ ጭንቀት ዘረባዩ ሃማን ቀልባን በመምሕራ ስለዝተሰለበም ዝመኣደይ መኣድ ክትሰምዖ ኣይኮነትን ድሓር ድማ ንዘፍቀረት ልቢ ጓል ኣንስተይቲ ምምኣድ እሽነ ጥራሕ ዝበሃል ኣበሓላሎም ሓንቲ ጓል ኣንስተይቲ ብምሉእ ልባ ኣብ ፍቅሪ እንተወዲቓ ክሳብ በዓሉ ግዜ ዝምሕራ ንምንታይ ሸሞንተ ዝወለደ ዘይኸውን ገዳፊ ኢልካያ ክትሰምዓካ ዘሎ ተኽእሎ ኣዝዩ ካብ መጠን ንላዕሊ ፀቢብ እዩ ኣዲኣ በጃኻ መሊሳ ከይተሓምና ኢላ ንሰብኣያ ክተረድኦ ከም ፃዕረት እዮም ግና ክሰምዓ ኣይከኣለን ብኡ መጠን ድማ ሙቕ ዝነበረ ቤቶም ከትከት ክብል ጀሚሩ እዩ ቅሳነት ገጽ ኣቦኣ ምርኣይ እንዳዝለኣመፅ ካብ ክትዛረብ ስኢላ ኣብ ክፍላ ክትእምፀፅ እዩ ዝቐለም ሰብኣይ እንተኾነ ብሰንካ ምስ ሰበይቱ ኣብ ቋይ ተፀሚዱ እዩ ቅሳነት ቀዳም ምድሪ ኣስቤዛ ምስ ኣዲኣ ክተምፅን ዕዳጋ እንዳኸደት ከላ ምስ መምሕራ ፊት ንፊት ተራኸበት ስምባድን ሓጎስን ተሓዊስዋ ካብታ ኣብ ገዝኣ ዝመፀላ ሰዓት እንትርፎ ኣብ ክፍሊ ቤኖም ኣብ ዝኾነ ኣጋጣሚ ተራኸቡን ነዲ ኣሽኪኣ ርኸብዮ መፅም ለጊሱላ ዝሓለፈ ፍሽኽታ ኣርክብኒ ዝበላ ስለ ዝመሰለ በቃ ከም ገሊላ ኣብ ምኽንያ ክተርክቦ ከም ዘለዋ ኣብ መደምደምታ ስለ ዝበፅሐት ርእሲ ሓንደበት ከም ዝሓመት ንገዛ ክትምለስ ከም ዝደለየት ሓቢራ ናይ ሓራይ መልሲ ምስ ረኸበት ኣዲኣ ክሳብ ትርሕቐላ ተፀበ ጉያ ናብ መምሕራ ብሓይሊ ስለ ዝጎየት ሳምብኣ ክትኮስ ቁርቢ ተሪፍዎም ኣርኪባ ኢዱ ምስ ሓዘቶ ግልፅ በለሞ ፍሽኽ በላ ነዲኣ ኣሽኪኣ ክተርክቦ ከም ዝመፀት ነብሳ ክትረጋግእ እንዳፈተነት ሓበረቶሙ ድሕሪ ምርግጋኡን ሓቂ ተፍቅረኒ ሓምሽ ምስ በለቶ ዘረባ ከየብዝሐት መናቲ ኣነስ ንተምሓሪቲ ምስ በላ ምስ ናይ ፍሽኽታ ብኩራት ነፍሐት ሓቂ ንገረኒ ተፍቅረኒ ሓምሽ ምስ በለቶ ደጊሞም ሕጀስ ክሓብኣላ ኣይደልይን ኣብ ዓለም ዘፍቅሮ ሰብ እንተሎ ንስኸ ኢኺም ልዕሊ ዓቐን እምበር ገና ዘረብኦ ከይወድኣ ከሎ ከይተረድኣ ከንፈር ኣብ መእግርቱ ኣልዩ ነበረም ብስክፍታ ድሕሪ እንዳበለም ንቀደሞ ክውድእ በላ ብጣዕሚ ዘፍቅረኪ ብከም ዘለናይ ሞ ከዓ ኣብ ሓደ ቤት ትምሕርቲ ግና ከም ፍቁራት ክንከውን ዘይሕሰብ እዩ ካሊእ ሲትረፍ ፍቅርና ብምስጢር ክኸውን ኣለዎም ዝኾነ ሰብ ፍቁራት ከም ዝኾና ከፈልጥ ይብሉ ምስ በላ እሞ ኣነ ደኣ ንስድራይ ነምሕረይ ከም ዘፍቀርኩ ነጊረሜ ኣብ ገዛን ሓዊ ኣጉደሎም እንደ ዘለኹ ምስ በለቶ ብስም ባደ ተቐብል ኣቢሉ ንኣይ ከም ዘፍቀርክን ነጊርክዮ ምስ በላ ሽሙ እኳ እንተዘይጠቀስኩ ግና ኣብ ቤት ትምሕርትና ነምሕረይ ኣፍቂር ከም ዘለኹ ፈሊጦም ኣለዉ ከም ተወሳኺ ከዓ መሓዘይ ማለት እዩ ካብዚ ብዝሓለፈ ተምሓሮን ጠርጣረታት ኣለዎም ስለዚ እንታይ ኢና ክንገብር ብጀካ ግሒድካ ከም ፍቁራት ሸንዕ ምባል ምስ በለቶም ንስሙ ዘይኸውን እዩ ስርዓት ናይ ቤት ትምሕርትና ከማን ኣየፍቅርን እዩ ብዝኾነ ዝመፀ ምፃእ ዝፈለየና ኣካል የለን እንድዩ ግን ምእንቲ ንኩሉ ሰላም ክበሃል ካሊእ ስትረፍ ክሳብ ኮሌጅ ተኣትዩ ናይ ውሽጥና ጌርና ንሕና ጥራሕ ብንፈልጦም ክንጓዓዝ ኢና ሓራይ ዶ ምስ በላ ሓራይ እንተኽኢለ ዳ ክፍትነ
ኣብ ክፍሊ ደኣ ሞሊቁኒ መዓረ ሽኮረይ ከብለካ እምበር ምስ በለት እንዳሰሓቐት ጊዲግናይ እንዳበለም ሓቂፉ ኣብ ግንባራ ሰኣሞ የግዳስ ስለዝተሰከፈ የማን ፀጋም ኣቅባሕበሐም ሶኑ ምድሪ ኣቦኣ ናብ ቤት ትምሕርታ ደበኽበለ እሞ ኣብ ቤት ፅሕፈት ርእሰ መምህር ገፁ ኣበለም ፊት ንፊት ምስ ተራኸቡን ደቅና ክትምሕሩልና ዲና ንሰደድኩም ዋላስ ክተበላሹና ክብል ድማ ከፍጥጠሉ ጀመረ። ርእሰ መምህር ሰብኣይ እንታይ ይብል ኣሎ ስለዚ ትረድኡ ርግእ ኢሉ እንታይ ክብል ከም ዝደልየ ክሕብሮም ብህድኣ ተዛረበ። ኣቦኣ ግና ሃዊ ኮሊሱ ተኸዲኑ ስለ ዝመጽእ ብቐሊሉ ክዝሕለ ኣይተርአየን። ድሕሪ ምእግርጋር ግና ዘረብኡ ክስምዖ እንተኾይኑ ክሓድእ ከም ዘሎ ዘስተባሓለ ዝመስል ኣብቲ ኮፍ በለ ዝተባሓለሉ ኮፍ መበሊ ኮፍ ኢሉ ክረዳድእ ፈተነ። ብዛዕባ ጋሉ ዘጋጥሞ ነገር ድማ እሪኡ ፅር ኣቢሉ ነገሮም ርእሰ መምህር ክወሓጠሉ ስለዘይከኣለ ሓቅነቱ ኣረጋጊፁ ስጉምቲ ከም ዝወስድ ብምሕባር ኣፋኖሙ ንመምህር ኣብ ቤት ፅሕፈቱ ኣፀውዐ እሞ ዝበሃል ዘሎ ሓቂ ዲ ክብል ሓተተም። ዋላ ሓደ ክሓብእ ስለዘይደለ ሓቂ እዩ የግዳስ ኣብ ዙረት ገለ ኣይበፅሓናን ክብል መለሰሉ። ነዚ ሰምዐ ርእሰ መምህር ሕርቃን ክቋፅር ኣይከኣለን እሞቲ ዝዘረቦ ወረታት ሓቂ ማለት እዩ። ኣነኮ ካብ ኣፍካ ኣፀቢቐ ከረጋግፅ ኢለ እምበር ብዝኾነ ቤት ትምህርቲ ቀይርኒ ትብል ነርካ ምሽ ብሕፁፅ ክትቀይር ኣለካ። ወረ እንታይ ምቕያር ንስራሕካ ወይ ድማ ነታ ኣፍቂራ ዘለኹ ትብላ ዘለካ ጓል መረፅ ንሱ ሞ ይፅንሓና ቁርብ ምስ ትሕቲ ዕድመ ጓል ፍቅሪ ሂዙኒ ክትብል እምበርካ ይርድዓካ ኣሎ ድዩ? ሓቂ እዩ ሰብኣይ ከንፀርፅር ንፍልጠት እምበር መዓስ ንከምዝታት ንደቁም ናብ ቤት ትምህርቲ ይሰዱ ኣለዉ። ኣብ ካልእ ከይተባፅሕና ምዛ ጓል ዘለካ ነገር ኣቋርፅ ኣይኮን ምስ ትብል ግና ሰኣይኑ ከቢር ኮኑ ክብል ምስ ናይ ምፍርሑ ኣፋኖም። ብድሕሪኡ ኣብ ክፍሊ ቀሲኑ ክምሕር ኣይከኣለን። ኣብ መንጎ ዝንብል ካብ ኣርእስቲ ወፃኢ ይዛረብ ገለም ፅቡቅ ስለዘይተሰምዖ ንመሳርሕቱ ፀሊእኑ ኣሎ ብምባል መወዳእትኡን ናብ ገዝኡ ኣበለ። ቀሰነት ገዝኣ ምስ ከደት ካብ ድሕሪ ሕጂ ፍቅሪ ዶ መምሕሪ ክትብል ከይሰምዓኪ ውራይ ትምሕርቲ ክግበሪ ከምዚ ምስ ዘይተገብሪ እቲ ትፈትዮ ሰብ ንጓለ የሸግራ ለለ ኣስሪም ትፈትዮ እንተኾንኪ ክሳብ ትምሕርቲ ክትውድእ ብዓለ ተፅበይ ክብል ንኣውን ድሕል ድሕል ኣበለም። ቀሳነት ብሰምዐቶ ነገር ኣብ ክልተ ተቐርቀረት እንዳፍቀረቶ ክትርሕቆ ዝሕሰብ እዩ እንተቐሪባቶ ድማ ከኤሰር ሰክፍቲ ሓደራ ኣቦኣ ንፅወታ ከምኡ ከም ዘይብላ ትፈልጥ መምህር ኣብ ገዝኡ ቀሳነት ኣብ ዓራታ ኮይኖም ኣብ ሕልም ዝበለ ሓሳብ በብወገኖም ተፀሚዶም ነበሩ። እዚ ቃል ዓለም ካብ ብልቢ ተፋቂሮም እዮም። ፍቅሮም ተራ ፍቅሪ ዘይኮነ ከይተረድኦም ምስ ደሞም ተዋሒዱ ክልቲኦም ክረኣዩ ከለዉ ዘርእይዎ ፍሽክታ ነፀብራቅ ልባዊ ፍቅሮም እዩ። ኣዝዩ ንፁሕን ስጡን ፍቅሪ ከዓ እምበር ሙንዳር ኣኽዋስ ክብል የክእለን እንዲብል ንሱ በዚ ንሳም ብተመሳሳሊ ከምኡ ትብል ነበረት። ክልቲኦም እንታይ ከም ዝገብሩ ጭንቅ በሎሞም ብሓሳብ ተዋሒጦም ክገላበጡ ዋላ ሓደ ፍረ ከየፍረዩ ከይተደረሩ ከብዶም በጥሙዩ ከም ዓይነ መወዳእቶም ሓደር እሞ ድሕሪ ቀትሪ ንፅብ ባሒቶም ኣብ ኣፍካን ሸሎ ቤት ትምህርቶም በብኣንፈቶም ፊት ንፊት ተራኸቡም። ዘሊልኪ ተጠምጥም የመፃ ዝተሓጎሰቶ ሓጎስ መቃን ኣልቦዩ ብወገኑን ኣቂፍካስ ኣማመፁ ኣብ ኣፍ መዓፆ ቤት ትምህርቶም ከም ዘሎ ኣሻቦ ረስዖሙ ነበሩ። ውሽጦም ካሊእ ሓስብ ኣእጋሮም ግን ክንቀሳቀስ ኣይተርአየን። ብዶም የክመስምሱ ነበሩ። ብቃቢሎም ድማ ኣብ ተኣዘብቲ ተምሃሮ ይኣቱ ነበሩ። ቀሱን ኣትንእና ኢላ መሓዝ ኣብ ድሕሪት መፃ ጎቲታ እንታ ዘይተወስዳ ነይሮም ከም ሓወልቲ ክጣምቱ ኣብ ደው ኢሎም ምውኣሉ ነይሮም። ቀሱን እንታይ ትገብር ኣለኺ ወረ እንታይ ኹም ተርእዩና ዘለኹም ሕጅስ ኣክሊኹም እንዳበለት ንውሽጢ ሒዛኣ ተኣተወት። ድሕሪ ፍዳስ መምህራ ኣፅሞ ኣቢሉ ተምሃሮ ምስ ፀረሩ ናብ ቤታ ይፈኖ ነበረ። ኣቦኣ ናብ ቤት ትምህርቲ ከም ዝመፅእ ክነግራ ዶ ዋላስ እንታይ ክብል ፀኒሑ ዘጋጠሙ ወዳኣቱ ፀረ ቆፅር ኣቢሉ ምስ ነገራ
እሞ ተታሒዝና ነጥፋዕ ወላ ሓደ ሰብ ናብ ዘይረኽበና በቃ በይና ፍቅርና ቀሲና ናብ ነስተማቐረሉ ቦታ ሂዝካ ነጥፋዕ ጥራይ ምሳኻ ይኹን እምበር ናብ ድሌትካ ውሰደኒ ወላ ሓደ ሰብ ክፍተ የብለይን ኣቦይ እውን ምሳኻ ምስ ዘርእየኒ ክኣስረካ ምዃኑ ናጊሩኒ ከጭንቕ ሓዲሮም ስለዚ በጃኻ ነጥፋዕ በቃ ካብዚ ከባቢ ንስወር ምስ በለቱ ምጥፋዕ ፈታሕ ኣይኸውን እዩ ፍቅርና ቐፂሉን ሓዳርና ዝተባረኸ ምእንቲ ክኸውን ፍቓድን ምርቓ ወለድና ግድን ኣገዳሲ እዩ ድሓር ከዓ ትሕቲ ዕድመ ቆልዓ ሒዘ ክጠፍእ ሕልናይ ኣየፍቅደልኒ ምስ በሎም እሞ ኣይተፍቅረኒ ኢኻ ማለት እዩ ምስ በለቱ ምፍቃር ደኣ መግለፂ ቃላት ከመን ኣይርከቡን እዩ ይሓመልኪ ይፅለልኪ ከመን ክርኢ ከለኹ ዝሕገሶ ባዕለይ ዝፈልጦ ምሳይ ከለኺ ዝናፍቐክ ስለዚ በዚ ኣይትጠራጠሪ ምናልባት ንስኺ ብዕድመ ፅቡቅ ጌርኪ ስለ ዘይበሰልኪ ኩሉ ነገር ቀሊል ንኣኽ ክኸውን ይኽእል እዩ ስለዚ ኣነ ብዕድመ ከባኺ ከም ዝኣቢ መጠንን ከባኺ ዝሓይሽ ፍልጠት ናይ ዝዓለም ስለ ዘለኒ ኣነ ዝብለክ ጥራሕ ስምዕኒ ሓራይ ዶ ምስ በላም ሓራይ በለቱ ምስ ናይ ፍቅሪ ሓዘል ድሙቕ ኣጣመተ ሓንደበት ግና እውይ ባቦይ እንዲ ደኣ ናባና ዝመፅእ ዘሎ ኣታ እዚ ዕድልና ክንደይ ይኽፍኣሕ እንዳበለት ክትሓድም ዝድለታ ትመስል የማን ፀጋም ኣቕዋሕብሐት የገዳስ ወይ ንቅድሚት ወይ ድማ ንድሕሪ ዝወስድ ትኽስ ዝበለ መንገዲ እምበር ናብ የማን ፀጋም ዘጥብቅ ኣንጎሎ ኣይነበረን ተረጋጊዐ እሱን ኣጆኺ ተፋቂርና እምበር ዝፈፅምና ይገበነ የለን ስለዚ ሕደበሊ እንዳበለ ኩሉም ንስኺ ሰላሕልኪ ገዛኺ ሓሊፍክ ፅንሕኒ ብምባል ንጓሉ ምስ ኣፋጠጠላም ኢድ መምሕራ ኣይፍኑ ኢላ ነቒፃ ተረፈት ኣትጓል ሕለፍክ ዝብለከ ዘለኹ ምስ በላ ደጊሙ መምሕራ ብሓይሊ ካብ ኢሉ ከም ትፈላለ ገይሩ ኣብ እዝና ፀግ ኢሉ ኪድዳሓንቀሱን ሽኮር ኣቦኺ ስምዒዮ ምስ በላ ብጉልባ ፀርፀር እንዳበለት 10 ግዜ ተተጥባያ እንዳጠመተት ብውሽጣ እንዳተቃፀለት ምስናይ ነብቃታ ናብ ገዝኣ በለት ኣታ ቁርባ ኣይተሓፍረ እንዳ መምሕር ማለት እንታይ ማለት ድዩ ነተምሃሮ ኮስኪ ሰዓቢ ናብ ቁም ነገር ዘበፅሕ ዶ ኣይኮነን ንሕና ደቅና ናባኹም ንሰዶም ነዚ ኣሚነና ተገሊብትካ ግን ንስኻ ነዛ ትሕቲ ዕድመ ጓለይ ተበላሽዋ ኣለኻ ከም ዝሕተካ ንምዃኑ ትፈልጥ ዶ ኣብ እንዳ ፖሊስ ከይደ ጣልጣል ከብለካ ከም ዝኽእል ትፈልጥ ዶ ቁርብ ሕልናኻ ኣይወቕሳካን ሓፍተ ቢልካ እንዲ ምስ በለ ምስ ንሕርቃኑ ፍቕሪ ነብሮ ድዩ ድሓር ከዓ ክሳብ ትምህርትታት ትውድእን ኣብ ዝበፅሕ ትበፅሕ ክትሓገዛ እንተዘይኮነ ወላ ሓደ እኳ ኣይንገብር ኢና ምስ በለ ዘረባ ተረኺቡለይ ኣፀብቕለልካ ዲኻ ኣታ ቁርብ ብዝኾነ መፀዋዕታ ፖሊስ ሂዘልካ ፅባሕ ኣብ ቤት ትምህርትኻ ክመፅእ ይባል ገዲፎ ፀርፀር እንዳበለ ናብ ጓሉ ገፁ ደኣ በለ ከምታ ዝበለው መፀዋዕታ ፖሊስ ሂዝሉ መፅ ኣማራፂ ስለዘይነበሮ ናብ መደበር ፖሊስ ከይድ ናብ ኣፍ ካንሽሎ ቤት ትምህርቲ ገፁ ምስ ኣበለም ኣቦኣ ኣብቲ ቤት ትምህርቲ ከም ዝመፀ ብመሓዝኣ ዝፈለጠ ቅሳነት ብጉያ ኣርከበትሙ ምስ ኣቦኣ ተራኺቡ ከም ዝኾነ ሓተተሙ ኩሉ ዘጋጠመ ምስ ሓበራ ምሳኻ ከይደዋል ሓደ ከም ዘይገበርካኒ ክምስክረላ ኣቕሎ ኣፅበበትሉ ምእንቲ ርእሱን ኣብ ዓይነት ሰባት ዝኣተወ ዝገለደ ፀገም ከይተምፅኣሉ ሓርሓ ብላ ብቐልጡፍ ካብቲ ካንሸሎ ክወፅእ እንዳፈተነም ኣብ መደበር ፖሊስ ክፅበዮም ዝፀንሐ ኣቦኣ ንጓሉ ምስ ረአየ ብሕርቃን ክሳብ ኣብ እንዳ ፖሊስ ከም ዘሎ ዝርእሲ ጨደረም ፖሊስ ግና ብኣውታ ዝፍታሕ ነገር ከም ዘየለ ብምንጋር ክሓድ ምስ ናይ ትእዛዙ መልእክቲ ኣመሓለፍም ኣቦኣ ልዕሊ ዓቐን እዩ ሓሪቑም እዚ በሉ ንጓለይ ዘበላሽዋ ዘሎ ክሓፍራኻ ሒዙሎ ይመፅእ እዩ ብዓይንኻ ምሽት ትርኢ ኣለኻ እዚ ፅቡቕ ጭብጢ እዩ እንዳበለ መሊሱ ደኣ ኣብኣበለም ክዛረብ ዶ ለመምሕር ብርግፅ ኣነን ቀሳነትን ተፋቂርና ኢና ንፍቕር ደኣ እምበር ከም ሰብ ክመን ኮፍ ኢልና ኣኢልና ይንፈልጥን ፍቕሪ ድማ ፈቲኻ ተምፅኦ ነገር ኣይኮነን ሓንደበት ከጋጥም ዝኽእል ነገር ከም ዝኾነ ንኣኹምን ኣይጠፍኣኩምን እዩ ንቀሳነት ዝኾነ ዝበደልኮ ኣብ ልዕሊኣ ዝፈፅምኮ በደል እንተሎ ድማ ብዘይ ስክፍታ ክትዛረብ ትኽእል እያ እወ ከምዚ በዲሉን ምስ ትብል ድማ ግቡእ መቅፃዕቲ ክወስድ ድሉ እየ ካብኡ ብዝተረፈ ምፍቃር ይገበን እንተኮይኑ እሰር ንክብል ኢዱ ዘርግሕም
ስምዕኒ ቅሳነት ኣብ ልዕሊ ዝኾነ ሓሳብ በደል ምፍራሕ ወይ ብሓይሊ ዝኾነ ዘይትደልዮ ነገር ክትገብር ኣገዲድክዲ ክበለ ፖሊስ ምስ ተወከሳ ዋላ ሓደ ከም ዘይገበረኒ ክምስክር ይመጽእ ጎቲቱ ናብኡ ዝወሰደኒ ሰብ እውን የለን በዓለየ ብጣዕሚ ዘፍቀሮ ልዕሊ ሰብ ክገልጾ ዝኽእል ስለዚ ብፍታይ ምስኡ ዝቐርብ ዘለኹ ከመን ትምሕርትኺ ወዲ ንቅድም እንዳበለ ዘተባብዓነ ዝምዕደኒ ኣነ ግና ብዘይብኡ ክነበር ስለዘይክእል በቃ ናብ ጥቑ ክቐርብ ይደሊ ካብዚ ንወዝ ዝብሎ ይብለይን ንእሳር እንተኾይኑ ድማ እንተኽኢልኩም ንክልቴና ብሓደ እሰሩና እሞ ሓደ ኣፍሊቱ ቃሲና ፍቅርና ክነስተዋቕር ምስ በለት ፖሊስ እሞ እንታይ ክብል እዩ ትሰምዓ ኣለኻ ምሽ ነዛ ጓልካ ኣብ ልዕሊ ዝበደሎ ነገር የለን ትብላላ ምናልባት ንሳ ስለተፍቀሮ ከምኡ ትብል ትሕሉ ዝኾነ ክትበደል ገለ ዘርዕዋ ምስ ሓኽር እንተሎ ድማ ከተቐርብ ትኽእል ኢኻ ምስ በሎም ጓለይ ምስ ጥዕናኣ ስለዘይለ ኣብ ሚፅዋቕ እንተኾነ ብምንታይ ንፈልጥ ገና ኮኑ እሽትያ ዘላ ምስ በለ ወላ ሓደ ዝቐረበኒ ሰብ የለን ብድሌትኩም ጌርኩም ክትረጋግፁ ትኽእሉ ኢኹም ክትብል ኣቦኣ ምዃኑ ዘረአ ስእታ ትመስል ብስምዒት ኣው እንዳበለት ተዛረበት ኣተ ጓል ሰቐስካ በሊሉ ክገንሓፈተነ ኩሉ ነገር ፖሊስ ምስ ተዓዘበ ዋላ ሓደ ዝበደሎ ነገር ካብ ተመክርኡ ተበጊሱ ስለ ዘረጋግፅ ክኸይድ ፈቐደሉ መምሕር ይኹን እምበር ክሳብ ካልእስ ይትረፍ ልዕል ዕድመ ትኹን ኣብ ጥቓ ከይቀርብ ካብ ምሕባር ግን ኣዴው ኣለን ብዝኾነ ንጓልካ ኢኻ ንቐድም ክትቆፃፀር ዘለከም ወላ ሓደ ንዘይገበረ ሰብ ግን ስእልና ክንኣስር ኣይንክልና ምናልባት በድሏ እንተዝኾን ሓቕኻ ምስ በለ እሞ ምስ ትሕቲ ዕድመ እንዳኸደ እሞ ከዓ መምሕር ተባሂሉ ስእልኩም ክትርእይዎ ምስ በለ ኣቦኦም ስቃይበልና ኢና ኣብ ጥቓ ከይቀረብ ተነጊሮ ኣሎም ኣብዚ ሰዓት ግን ኣብ ልዕልያ ዘውረዶ ዝኾነ መሓሰት ይኹን ካልእ ስለዘየለ ክንኣስሮ ኣይንክእልና ጓልኳኑ ዋላ ሓደ ከም ዘይገበራ በዓላ ብድሌታ ትቐርቦ ከም ዘላ ክትነግርና ፅንሕ ክብል ኣፋኖም ሰብኣይ ብሕርቃን ተቓፂሉ ናብ ገዝኡ ደኣበለ ገዛኣ ምስ በፅሐት እውን ወይ ነዚ ገዛ ወይ ንመምሕር ክትመርፅ ክብል ኣፋቐላ ናይ ብልቡ ዝዛረብ ነይሩ ክዳውንታ ኣብ ሻንጣ ጠራሪፉ ቀሪቡላ ነበረ ኣዲኣ ግደፍ በጃካ ነዛርኢና ዘይፀግም ናይ ጓልና ከንስእና ክትብል ዘከኣላ ክትልሙን እያ ፀኒሓ ክሰምዓ ግን ኣይከኣለን ቅሳነት ኣቦኣ ካብ ክሳን ንላዕሊ ይዛረብ ከምዘየለ ኣይሰሓተቶም ድሓን ባባም ካብዚ ገዛ ክወፅኣልኪ ኣፍቂረ እምበር መኣስ ገበን ፈፂመ ዕድመ ገለ ትብሎ ድማ ድሕሪ ዓመትን ገለን 18 ክመልኢ ተማሓሪትን መምሕር ከፋቐሩ ድማ ብኣይ ዝተጀመረ ኣይኮነን እንተ ኣሕሪቐካ ኣይተሓዘለይ ከም ድፍረቱን ኣይትቁፀሩም ብልበይ ዝፈቶ ከባቢ ሓቂ ነዚ ሻንጣ ንኣይ እንዲኻ ኣዳሊኸዮ ክወፅኣልከይም ኣብዘይ ሕማምካ ከትበፅሕ ግዳ ነፍስኻ ሓሉ ሓራይዶ ብምባል መሰስ ኢላ ካብ ተማሚቓ ዝዓበይትላ ገዛ ንድሕሪት እኳ ግልፅካ ይበለት ወፅት ቀሳነት ጓል ኢላ ክትሕዛብካ እንተፈተት ኣዲኣ ሰብኣይ ሓዛም ጓሉ ማዕረ ክንደዚ ኣይምሰለቱን ዘረብኣ ድሮ ከብዲ በልዕዎ ንብኣት ይተሓንቆ ነበረም ብጣዕሚ ዝፈትዋ ጓል እያም ነቲ ኣበይ ካንሽሎ ከፊታ ምስናይ ንብኣታ ንደገ ወፅት እሞ የማን ፀጋማ ቋሕብሐት ግና ናበያ ክትከይድ ንየማን ንፀጋም ሽቕኻ ናበይ እግራ ናብ ዝመርሓ ዋላስ ናብቲ ዘፍቀረቱ መምሕራም ቅሳነቲ የማን ፀጋም ኣቅባሕብሐት ሓንሰብ ግልፅ ኢላ ንካንሸሎ ገዛ ኣጠመተት እሞ ሻንጣኣ እንዳጎተተት ንቅድሚት ክትስጉም ጀመረት ሓደ ክልተ ስጉምቲ ምስ ከደት ንድሕሪት ግልፅ ኢሎም ገዝኣ ጠሚተን ንቅድሚኣ ኣበለት ንብኣት ተሓናነቐም ስለ ሰኣሮም ፈርሽሐቶ የግዳስ ኢዳ ክትሕብ ኣይመረፀትን ንዘፍቀርካዮ ሰብ ካልእ ኸባን ትኸውን ዝበለት ትመስል ክትምለስ ኣይመረፀትን መንገዳ ድኣ ቀፀለት ኣዲኣ ንሰብኣያ እንታይ ኻ ተርእና ዘለኻ በጃኻ ግደፍ እንተበለተኮም ድሓን መምሓሪ ክኾነይ ዜራ ዜራ ኣብቲ ኣቶ ስለ ዝብላ ክትምለስ እንዳበለም ዋላ እኳ ብውሽጡ ስግኣት እንተሓደረ ስክ ክብላ ዝወሰነም
ቀሳነት ገፍ እንዳበለት ክጽልምት ከባቢ ናብ እንዳ መሓዛ ገዛ በለት መዓጾ ኳሕኳሕትሙ ኣጋጣሚ መሓዝ ስለ ዝኸፈተተውን በስም ባዕደም ደሪኣ ተረፈት። ንቕሳነት ፈጺማ ኣይትጸበየታን ደጋጊሞም ንሻንጣኣን ዋና ሻንጣ ረኣየትሙ ኣትቕስን ሓፍተይ እንታይ ደኣ ክትብል ሽዑ ዘረባ ኣምለቐት። ቀሳነት ክትዛረብ ዘይኮነት ሰሚዖም ኣብ ሕፎ መሓዝኣ ሻንጣ ፈንያ ተሓቒፋ ክትነብር እምበር ተርኣ ንብኣት ኣይነበረን። ውሽጣይ ብርቱዕ ንብኣት እዩ። ዝተደናገረት መሓዝኣ ቀሲላ እንታይ ከም ዘጋጥሞ ክትነግራ ደጋጊማ ሓተተት። ካብ ገዛ ብሰንኪ ፍቕሪ ተሰጊገ ምስ በለት እውይ ሓፍተይ ክትብል ኣብ ርእሲ ስምባዲኦም ስምባደ ወሰኸት። ቀስኖይ ኣቦኸይ ምሽ ድሓን በቃ ዘይ ንግዚኡ ዝኸውን ሎሚ ምሳይ ሓዲርኪ ጽባሕ ገዛ ክትኸዲ እንዳበለት ሻንጣኣ ጎቲታ መሪሓታ ንውሽጢ ገዛ ኣተወት። ኣብ መደቀሲ ክፍሊ መሓዝኣ ኮይነን እውን ዕለል ንዕላል ኮኖም ኣብቲ እንዳ ፖሊስ ዘጋጥመ ዕሪ ቁፅር ኣቢላ ነገረተውን። መሓዝኣ ንቐሳነት ሒዝዋ ዘሎ ፍቕሪ ከየግርም ኣይተረፈን። ፍቕሪ ሎሞስ እንዳበለት ብዝተኻልኣ መጠን ክተዘናግኣ ፃዕረት እሙ ኣብ መወዳእታ ድማ ተተሓሒዘን ደቀሰም። ንጽባሕቱ ቀሳነት ኣብ ክፍሊ ፈጺማ ቀሲና ክትመሓር ኣይተረኣይትን። ዋላ እኳ ዘፍቀረቶ መምሕሪኣ ኩሉ ነገር ክትርስዕ እንተፈተነት ይኹን እምበር ድሮ ናፍቆት ወለዳ ከስዓ ጀሚር ስለ ዝነበረም እንታይ ከም ትገብር ሕርብት ኢልዋ ፈዛ ነበረት። ድሕሪ ፍዳስ እውን ክረኽበካ ደለለኹ ዝብል ጽሑፍ ጽሒፋ ዋላ ሓደ ሰብ ከየዝተባሃለላ ንመምሕራ ረከበት። ድሕሪ ፍዳስ ኣብቲ ዝበለቱ ተምስከደ ቅድሚ ዘረባ ምስ ዘረባ ንኦ ምስ ረኣየት ጫጭ ክትብልያ ጀሚራ። ምስ ዲቪዝያ ስለ ዝነበረቱን ኣበና ተሰኪፉ የማን ጸጋም ኣቕባሕብሕሙ ኣትቐሱ በጃኺ እንታይ ኺ ኮይንከ ስቕበሊ ሰባት ይርኡና ኣለዉ ክብል ብኣውታን ብስክፍታን ተዛረበም። ብዝተኻእላ መጠን ነብሳ ክትራግዕ እንዳፈተነት ብሰንኪኸም ካብ ገዛይ ተስግዮ ኣለኹም እንዳ መሓዘይ ሓዲረ ንገዛ ይኮነ እንዳ መሓዘይ ክኸይድ ሕጁን ኣይደለኒም ንስኻ ተማልኣኒ እንዳበለት ኩሉ ዝዕዘብ በዓሉ ይፈልጥ ዝበለት እያ ትመስል። ኣብ ሕቕፍኡ ተሸጎጠት። ብስምዖ ነገር ብጣዕሚ ሰንበደም። ንዕለቱ እንታይ ከም ዝገብሩን ሕርብት በሎም ገዛ ገዛ በላ ወላ እኳ እስካፑል ይኹን እምበር ገዝኦ ክማልኣ ዘይሕሰብን ዘይክኸውን እዩ። ኣነ ደኣ ምስ ስድራ እንዴ ዝቕመጥ ዘለኹ ከመይ ሕዚ ክኣቱ ኣትቕስን እዋዕ በላ ከመኽን እንዳፈተኖም ድሓን ምስመን ከም ትቕመጥ ኣጸቢቑ ይፈልጢ ጥራይ ሓረይ በለኒ። ኣነ እዚ ኩሉ ንፍቕርና ክብል መስዋዕት እንዳኸፈልኩም ካብ ዝፈትዎም ስድረይ ምስናይ ናፍቆተይ ተፈልየ ከለኹ በጃኻ ስምዖኒ ምስ በለቱም ቀሳነት ኣነ ንሓዋሩ መሳይ ክትነብሪ ብሓገይንቲ ምስዩም ግን ኣይከውን እዩ። ኣቦኹ ኣብ እንዳ ፖሊስ ወሲዱኒ ከም ዝነበረ ኣይትዘንግዕም። ሕጂ ከዓ ዝገደደ ናብ ፀገም ክንኣቱ ንኣመታት ክእሰር ትልል ደኺ ምስ በለ እዊይ ንበሎ እንታይ መኣሰርቲ እዚ እሞ ኣነ ካባኻ ተፈልየ ክነብር ኣይደልን ኣይክእልን ይኸኣም ስድራይ ድማ ትርአም ኣለኻ እሞ በቃ ተታሒዝና ንጥፋእ ኣብ ሰብ ዘይረክበና ከም ድሌትና ፍቅርና ነስተማቕረሉ ምስ በለት እዚ ሞ ዘይከውን ይቕሱን ንኩሉ ብዘሐጉስ መንገዲ ክወስደክ ዝደሊ በላ ብናይ ሓልዮትን ድንጋፅ ዓይኒ እንዳጠመተም ኣዲኣ ብጭንቀት ክትኮስ ቆልዩ ተሪፍዎም ፈፂሞን ቃሲ ናይ ሓደረትን ዋላ እኳ እንዳ መሓዘ ዓቢለ ኣለኹ ኣይትሸቐሊላ ኣማስኢ ደው ኢላ ትላ እንትነበረት ንሰብኣያ ከይወዓለ ከይሓደረ ንፅባሒቱ ሒዝዋ ክመፅእ ኣትሪራ ተማሓፂናቱም ጉዳይ ጓሉ ዘይከኣሎ ሰብኣይ እውን ተሓቢኡ ድሓን ከም ዝሓደረት ኣብ ኣፍ ቤት ትምህርቲ ኮይኑ ኣረጋጊፁ ሰዓት 6 ከባቢ ዓይኒ ዓይኒ መዓፆ እንዳቐመተት ወላ ሰብኣያ ሕርግ በለም የግዳስ ምስ ጓሉ ዘይኮኑ በይኑ ቀሳነት ጓልካ ደኣ ክትብልያ
ቅድሚ ዝኣገረ ዝሓተተት ጓልኪ ድሓናላ ኣይትሸቐሊ ግዜ ጥራሕ ንሓባብ በዓላ ሰልሒላ ክትመፅእ እንዳበለ ኩሎም ሰራሕተኛ ገዝኦም ብኣውታ ቀሳነት መፅእ ክትብል ጨደረት ሰብኣይ ብውሽጡ ብሓጎስ ተሰራሰረ ገፁ ግና ከም ዝተዓሰረ እዩ ኢለ እንዴ ናይ ለባማት ምርጫ ወሲዳ ገዝኣ ተመሊሳላ እንዳበለ ኩሎም ኣዲኣ ድሮን ኣጢራ ኣብ ቅድሚ ጓላ ደው ኢላ መላእ ሰብነታ እንዳዳሓሰት ተፈትሻ ነበረት ድሓን ከም ዝኾነት ምስ ኣረጋገፀት ሓቂፋ እንዳሰኣመት ብኽያታ ፈነውቱም ኣደን ጓልን ተታሓይዘን ጫጭበላም ኣትንስቕበላ እንተበለ ሰብኣይ መን ክሰምዖ እኳ ደኣ በንጻሩም ሰራሕተኛ ገዝኦም ተሓወሰተን ትበክ ነበረት ንቀሳነት ብጣዕሚ እያ ትፈቶም ልክ ከምዚ ኣዲኣ ተጨኒቃትላ ዝነበረት ንሳም ተሻኢላ ተካልያ ሓዲራው ኢሎም ይኣክል ሕጂ መቼም ብሓሳቤ ተሰማሚዒኺ ካብ ምስተመለስክ ርግፀኛ ክብል ሰብኣይ ናብ ጉዳይ ኣበለም መምሕሪ ብዝተኻእሎ መጠን ኣሚኑ ሰማይ ምድርን ይላገብ ዝፈለዮም ኣካል ኣብ ትሕቲ ፈጣሪ ከም ዘየለ ነጊሩ ብክንደይ ሓይሊ ከም ትምለስ ዝገበረም ባባማማ ደስ ይበልኩም ብዝፈትዎ ሰብ ተፈላለዩና ድሕር ዳጊም ኣይፈልጦ ኣይፈልጠኒ ስለዚ ቀሰኑ ምስ ኣፍቃሪኣ መምሕር ዝተሰማማዓትሉ ጉዳይ ኣብ ውሽጣ ገይራም ዘረባ ከይወስኸት ትኺላ ናብ መደቀሲ ክፍሊ ኣምርሐት ኣቦኣ ኣሻው ሓጎስ ንሓጎስ ኮነ ሙሉእ ሓጎስ ግና ይገብራሉ ዶ ይኸውን ቀሳነት ምስ መምሕራ ብዝተኻሎም መጠን ሰብ ከይረኽቦም እንዳተጠንቀቐ ፍቕሪ ብሕቡእ ምስ ትምቀር ተሓዝቦም ይትረፍዶ ገዝኣ ምስኣ ትውዕል መሓዝኣ ከይተረፈት በዘይ ዝተስተውዕለሎ መንገዲ ብኣዝዩ ልዑል ጥንቃቄዮም ተራኺቦም ዝዕልሉ ዝነበሩ ስድራ ጓሎም ካብ መምሕራ ዝረሓቐ ስለ ዝመሰሎም ቀሳነት ፈጢሮሎም ሰላማይ ነብርኦም ይመርሑ ነበሩ ቀሳነት ካብ ካልእ እዋን ሕጉስትን ብቕመጥን ከዓ መንፈዓት ኣብ ትምህርታ ናሓር ወሲኹ ስምዕን እንዶ ቀዝሱን መሓዘይ ምዚ መምሕርና ዝኾነ ርክብ የብልክም ማለት ድዩ ብጌጋ ብዛዕባኡ ክትዛረቢ ሰሚዒካ ኣይፈልጥን ምሽንኡ ክትረኽቢ ተሕንጠይኺ ነርኪ እዚ ኩሉ ብሰንኩ ከምዛ ካብ ገዛ ወፂኺ ዘይነበርክስ እዚ ኩሉ ስምዒት ብሓሳብ ናበይ ኣትወ ምስ በለት ተፈዲሰን ካብ ቀፅርካ እንሸሎ ምስ ወፅእ ኣላ መሓዛይ እንታይ ክገብር ኢልክንእኺ ምእንቲ ስድራይ ክብል ኩሉ ገዲፍ የለኹም ኣመና ከም ዘፍቅሮ መችም ካባኺ ዝቡኽ ወላ ኣይኮነን ግና ሕስብ እንተበልኩ ገና ኣብ ሃይስኩል ዝመሓር ዘለኹ ክንደይ ነገር ዝፅበየኒ ሰብ ንበዓለይ ተሓሲን ወለደይ ከጉሒ ኣይደለኹን ስለዚ ልቢ ምስ ገበርኩ ከርክበለይ ብምባል ጨኪነ ናብ ትምህርቲ ከድሕብ ዝመረፅኩ በለቶም ናይ ኣብ ውሽጢ ኣጊራም እንደይ ምስቲ ዝነበርኪ ኩነታት ትኽእሊ ኣይመስለኒ ነይሩ ግና ንኩሉ ተፃዊርኪ ኣብ ትምህርትኺ ዝያዳ ናፍዒኺ ትቕፅል ምሕላውኺ ከየድነቕኹ ኣይሓለፍኒ በለታሙ ዓርቢ ስለ ዝኾነ ሶኒ የራኽበና ተባሂለን ተፈላለዮም ዝኾነ ተምሓራይ ቀዳምን ሰንበትን ዝፈቱን መዓልታት እኳ እንተኾኑም ኣይ ከም ናይ ቀሰነትን ግኖም ምስ መምሕራ ብምስጢር ክራኸቡ ካብ ዝጅምሩ ነዚ መዓልታት ዕለካለ ሰብ ኣዝያ ክትፈቱን ዝጀመረት ኣብ ሰሙን ሓደ ግዜ ቀዳማይ ሰንበት ዝፈልጦም ሰብ ክሪኦም ኣብ ዘይክእለሉ ቦታ ካብ ከተማ ወፂኦም ዘራኸብሉ ግዜ ተራኺቦም ድማ ደስ ዘብል ናይ ፍቅሪ ግዜ ሓሊፎም ይፈላለዩ ደስ ዘብል ናይ ፍቅሪ ግዜ ክበሓል ከሎ ግና ብሓባር ምድቃስ ማለት ኣይኮነን እንታይ ደኣ ይስሐቁ ይፃወቱ ብሓፈሻ ተዋሓይዶ መቐረት ዓለም ኣስተማቒሮም ባሕ ዘብል ግዜ ሓሊፎም ዝፈላለዩ ከም ረድኢቶም ብሓባር ምሕላዎምን ንኢድ ተተሓይዞም ወይ ኣፍ ንኣፍ ተዋሒቦም ምዕላሎም ልዕሊ ኩሉ ነገር እዩ ንዓቶም ድሓር ከዓ ተመሓሪትን ትሕቲ ዕድመ ምዃና ስለ ዝፈለጥ ኣንጎሉ ናብ ካልእ
ክደፍኦ ዕድል ሂቦን እዩ። ዘምፅኦም ገይሮም ጥርሕዮም ምስ ናይ ናፍቆቶም ዝተፈላለዩ ቀሳነት ካብ ገዝኣ ክትወፅእ ከላ ንላይብረሪ ኢልያ ትወፅእ። መኪና ተኻርዮም ድማ ካብ ከተማ ወፂኦም ፍቅሮም ኣስተማቒሮም ይምለሱ። ብኸምዚ ዋላ ሓደ ሰብ ከየስተባሃለሎም ስድርኦም ምስ ቀሳነቶም ትምህርታ ወዲኣስ 4 ሙሉእ ነጥቢ ኣምፂኦም ኣብ ኮሌጅ ደኣተወት። እዚ ኩሉ ግዜያት መምሕራ ካብ ጎና ኣይተፈለይን። ኣብ ጎና ከም ዘሎ ግና ብጀካ ፈጣሪ ንሳን ዋላ ሓደ ሰብ ይፈልጥ ኣይነበረን። ግዜ ብግዜ እንዳተተኻኽአ ናይ መመረቕታ ሰዓት ኣኸለ። ስድራኣ ንመመረቕታ ጓሎም ዘድሊ ምድላት ኣፅፊፎም ጓሎም እውን ናይ ኮሌጅ መደባታ ኣፃፊፋ ገዝኣ ኣተወት። ገዝኣ ዝመፀት ግና በይናይ ነበረትን እንታይ ደኣ ምስ መምሕራ ነበርን ኣፍቃሪኣን እምበር ኣብ ቅድሚ ኩሉ እኩብ ሰብ በሉ ፈትዋ ስድራይን ፈተውተይን ኩልኩም ብሓፈሻ እዚ ናይ ነዊሕ እዋን ኣፍቅሪ እንዳበለት ኣዊላ በኩርዓት ነቶም ዕዱማት ኣጋይሽ ምስ ሓበረት ኣፍቃሪኣ ድሮ ተንበርኪኹ ትምርዖኒ ድኺ ክብል ኢዱ ምስ ካቲን ዝሓዘት መትሓዚ ዘርጊሑ ነበረም። መሓዚ ኣነ መምሕሮም ኣላልያቶ ስለ ዝነበረት ደንፂዋ ፈዚዛ ተረፈት። ቀሳነት ገፃ ናብቲ ዕዱም ኣጋይሽ ኣቢላ ስለ ዝነበረት ድምፀ ሰሚዓ መለስ ምስ በለት ንሳውን ተንበርኪኻ ብሓይሊ ምስ ሓቐፈቱም ተተሓይዞም ወደቁ። ንሱ ኣብ መሬቱ ንሳ ድማ ኣብ ልዕሊኡ ኣለበት። ግና ናይ ሓጎስ ስለ ዝነበረ ሰባት ከም ዘሎ ዝረስኦም ዝመስሉ ቃልጢፎም ክትሱ ኣይተረኣዩን። መወዳእቱ ግና ብምትንሳእ ይምርዓው ከንፈርኣን ክትብል ብዓወታ ጨደረትሙም። ድርብ ሓጎስ ኮይኑላ ውራይ ድማ ብድምቀት ሓለፈሙም። ኣብ 2 ወርሖም ናብ ሓዳር ዝፅንብሮም ብኸብ ዝበለ ማዕረግ ተመሪቖም ቃል ኪዳን ኣሰሩ።